ጽላል ኩን ኣብ ጎነይ፣ ኣይትፋለየኒ። ኣጸቢቐ እፈልጥ ከምተዋጽኣኒ። ጽላል ኩን ኣብ ጎነይ፣ ኣይትፋለየኒ። ኣጸቢቐ ይፈልጥ ከምተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ሃሌሉያ። እግዚኣብሔር ይመስገን። ሃሌሉያ። ሃሌሉያ። እቲ ንረድኤትና ፍጡን ዝኾነ ኣምላኽ፣ ሃሌሉያ፣ ኣብ ቤቱ ድማ ሎሚ ተረኺብና፣ ደው ኢልና ንእግዚኣብሔር ከነመስግኖ፣ ምሕረቱ ዘብዝሓልና ጎይታ ሰራዊት ስሙ ይባረኽ። ሃሌሉያ። ሎሚ እውን በዚ ሰዓት እዚ፣ በዛ ደቂቓ እዚኣ፣ ኣብዚ ደው ክንብል ዘኽኣለና ጸጋ እግዚኣብሔር፣ ምሕረት ኣምላኽ እዩ እሞ። ሃሌሉያ። ከምኡ ኢልዎ ቃል ኣምላኽ፣ ኣታ ልዑል ኢሉ፣ ንግሆ ሳህልኻ፣ ለይቲ ድማ እምነትካ። ንዓኻ ምምስጋንሲ ኢሉ ብዘሎ ኣውታሩን በገናን መሰንቆንሲ ክንደይ ሰናይን ጥዑምን እዩ። ሃሌሉያ። ነቲ ምሕረቱ ዘብዝሓልና እግዚኣብሔር፣ ነቲ ጸግኡ ዘብዝሓልና እግዚኣብሔር፣ ሓለውኡ ካባና ዘይተፈለየ እግዚኣብሔር። ሃሌሉያ። ካባና ዝኾነ ነገር ዘየለ፣ ኩሉ ካብኡ፣ ኩሉ ብእኡ፣ ኩሉ ድማ ንዕኡ ዝኾነ እግዚኣብሔር። ሃሌሉያ። ንባርኸካ ኣሎና እግዚኣብሔር፣ ንስኻ ዓቢ ኣምላኽ ኢኻ። ልዑል ልዑላት ኢኻ ንስኻ፣ ንጉስ ነገስታት ኢኻ ንስኻ፣ ዘለኣለማዊ ኢኻ ንስኻ፣ ህያው ኢኻ ንስኻ። ቅዱስ፣ ቅዱስ እግዚኣብሔር፣ ኣብ መንበር ዝፋንካ ዘለኻ፣ ዘፈር ልብስኻ ዝመልኦ ንመቕደስካ። ሃሌሉያ። ሃሌሉያ። ዓቢ ኢኻ፣ ዓቢ እግዚኣብሔር፣ ዓቢ ኢኻ። ዓብዪ ኢኻ ንስኻ እግዚኣብሔር፣ ቅዱስ ኢኻ ንስኻ እግዚኣብሔር፣ ልዑል ኢኻ ንስኻ እግዚኣብሔር። መዘና ዘይብሉ ዕቤትካ እግዚኣብሔር፣ ዘለዓለማዊ ዝኾንካ ንስኻ እግዚኣብሔር፣ ንሰማይን ንምድርን ብቓልካ ዝፈጠርካ እግዚኣብሔር፣ ሃሌሉያ። ንባርኸካ ኣሎና። ኣታ ልዑል፣ ንግሆ ሳህልኻ፣ ለይቲ ድማ እምነትካ እዩ። ንዓኻ ምምስጋንሲ ክንደይ ሰናይን ጥዑምን እዩ። ሃሌሉያ። ሃሌሉያ። ነምልኸካ ኣሎና። ዓቢ ስለ ዝኾንካ መጺና ኣሎና። ንወድቕ ኣብ ትሕቲ እግርኻ። መጺና ኣሎና። ከነምልኸካ ዓቢ ኣምላኽ። ቅዱስ እናበልና ንወድቕ ኣብ ትሕቲ እግርኻ። ዓቢ ኢኻ ንስኻ እግዚኣብሔር። ሃሌሉያ። ሎሚ ድማ መጺና ኣሎና እግዚኣብሔር፣ ኣብ ትሕቲ እግርኻ ንወድቕ ኣሎና። ሃሌሉያ። ከምቲ እቶም ሽማግለታት፣ ሃሌሉያ፣ እቶም 24 ሽማግለ ኣብ ትሕቲ እግርኻ እናወደቑ፣ ኣኽሊላቶም እናደርበዩ ዓቢ ኢኻ ዝብሉ፣ ቅንዕ ክብሉ እንከለዉ ድማ ሓድሽ ዕቤትካ ይርእዩ። እንደገና ቅንዕ ክብሉ እንከለዉ ድማ ቅዱስ ምዃንካ ዝርእዩ። ሎሚ ድማ ንሕና ኣብ ትሕቲ እግርኻ ንወድቕ እግዚኣብሔር። ብሓቅን ብመንፈስን ኣብ ትሕቲ እግርኻ ንወድቕ እግዚኣብሔር። ዓቢ ኢኻ ንስኻ። ዓቢ ኢኻ ንስኻ፣ ንሰማይ ዝፈጠርካ እግዚኣብሔር። ንምድሪ ዝደኮንካ ዓቢ ኢኻ። ንወሰናት ባሕሪ ዝገበርካ ዓቢ ኢኻ። ሃሌሉያ። መጺና ኣሎና ከነምልኸካ መጺና ኣሎና ክንሰግደልካ። ዓቢ ኣምላኽ፣ ቅዱስ ኣምላኽ እናበልና ንሰግድ ኣብ ትሕቲ እግርኻ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። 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 ኣሕዋተይ፣ ንሱ እኮ ዓቢ እዩ። ግናኸ ማሕደር መንፈሱ ክንከውን፣ እሱ እሱ ኣባና ክነብር፣ ኣብ ዝኸድናዮ ምሳና ክኸይድ ንሱ ፈትዩ። ሃሌሉያ። ንሱ እኳ ሰማይ ዝፈጠረ ኣምላኽ እዩ። ንሱ እኳ ከዋኽብቲ ብቓሉ ዘጽንዐ ኣምላኽ እዩ። ሃሌሉያ። ንሱ እኳ ንምድሪ ዝደኮነ ኣምላኽ እዩ። ንሱ ግን ፈትዩ ብኣና ክኸብር፣ ንሱ ግን ፈትዩ ኣባና ክነብር። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። ንሕና ድማ ምስ መላእኽትኻ ኮይንና ዓቢ ኢኻ ንብለካ ኣሎና እግዚኣብሔር። በዚ ሰዓት እዚ ንስኻ ትምለኽ ኣለኻ እግዚኣብሔር። ኣብ ብዘላ ዓለም ዕቤትካ እናተኣወጀ ትምለኽ ኣለኻ እግዚኣብሔር። ንሕና እኳ እንተዘየምለኽናካ፣ ሃሌሉያ፣ ከዋኽብቲ ዓቢ ይብሉኻ እግዚኣብሔር። ንሕና እኳ ቃልና እንተዘየውጻና፣ እቲ ዝፈጠርካዮ ጸሓይ ግን ዓብዩ ይብለካ እግዚኣብሔር። ሃሌሉያ። እግዚኣብሔር ኣምላኽ ዓብዪ። ሃሌሉያ። ካብ ኩሉ ትዓቢ ንስኻ እግዚኣብሔር። ሃሌሉያ። ዓብዪ ኢኻ። ዓብዪ ኢኻ እግዚኣብሔር። ሃሌሉያ። ንሕና ዓብዪ እንተዘይበልናካ እግዚኣብሔር፣ እቲ ዝፈጠርካዮ ጸሓይ ዕቤትካ እናረኣየ ዓብዪ ኢኻ ይብለካ። እታ ዝፈጠርካያ ምድሪ ዕቤትካ እናረኣየት ዓብዪ ኢኻ ትብለካ። እረ ንስኻስ እምበር ዓብዪ ኢኻ። ቅዱስ ኢኻ እግዚኣብሔር። ዓብዪ ኢኻ እግዚኣብሔር። ሃሌሉያ። ሃሌሉያ። ከምኡ ኢልዎ ኣብ ቃል ኣምላኽ። እዮብ ነዚ ምስ ተረድኦ እዩ በቃ ኩሉ ከም ትኽእልን ኢሉ፣ ነቲ ዝመደብካዮ ኸኣ ዝኽልክለካ ከም ዘየልቦ እፈልጥ ኣለኹ። ኩሉ ከም ትኽእልን ምልክን ስልጣንን ከም ዘለካ፣ ኩሉ ክትልውጥ ምልክን ስልጣንን ከም ዘለካ፣ ኩሉ ድማ ክሰምዓካ ከም ዝኽእልሲ፣ ነቲ ዝመደብካዮ ድማ ክኽልክለካ ዝኽእል ማንም ከም ዘየልቦ እፈልጥ ኣለኹ። ንስኻ ምስ በልካ እኳ ኩሉ ይሰምዕ እዩ። ንስኻ ምስ በልካ እኳ ኩሉ ይእዘዝ እዩ። ሃሌሉያ። ሃሌሉያ። ነዚ ዓብዪ ኣምላኽ፣ ሃሌሉያ፣ ክንባርኾ ኢና፣ ዓብዪ ኢኻ ንስኻ እናበልና፣ ሃሌሉያ። ኣሕዋተይ፣ ዕቤቱ እናተረድኣና፣ ሃሌሉያ። እሱ እኳ እቲ ሰማይን ምድርን ዝፈጠረ ኣምላኽ እዩ። ግናኸ ኣባና ሓዲሩ ብኣና ክግለጽ ንሱ ካብ ፈተወ፣ ንሕና ድማ መስዋእቲ ምስጋና ክንስውእ ኣብ ቅድሚኡ ደው ኢልና ኣሎና። ሃሌሉያ። ጸጋ በዚሑልና፣ መጎስ በዚሑልና። ሃሌሉያ። ምሕረት ኣምላኽ፣ ሳህሊ ኣምላኽ ስለ ዝበዝሐ እዩ ሎሚ ድማ ኣብ ቤቱ ተረኺብና። ሃሌሉያ። ሃሌሉያ። ዝደለኻዮ ትገብር፣ ዝኣዘዝካዮ ድማ ይቐውም። መን እዩኸ ንዓኻ ተጋጊኻ ኢሉ ዝእርመካ እግዚኣብሔር? መን እዩኸ ይኸውንን ኣይከውንን ኢሉ ዘማኽረካ እግዚኣብሔር? ሃሌሉያ። ድላይካ ትገብር ንስኻ ኣምላኽ ኢኻ። ንስኻ ኤልሻዳይ ኢኻ። ዝነበርካን ዘሎኻን ትመጽእ ኣምላኽ ኢኻ። ሃሌሉያ። ሃሌሉያ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ወዝኣዘዝካዮ፣ ዝኣዘዝካዮ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? መን እዩ፣ መን እዩ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? መን እዩ፣ መን እዩ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ኢልካያ። ኩሉ ትገብሮ ኢልካያ። ኢልካያ። ኩሉ ትገብሮ ኢልካያ። ኢልካያ። ኩሉ ትገብሮ ኢልካያ። ኢልካያ። ኩሉ ትገብሮ ኢልካያ። መን እዩ ኸ እዚ ግበር ኣይትግበር ዝብለካ? መን እዩ፣ መን እዩ? መን እዩ ኸ እዚ ስራሕ ኣይትስራሕ ዝብለካ? እወ፣ መን እዩ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ኢልካያ። ኢልካያ። ኩሉ ትገብሮ ኢልካያ። ኢልካያ። ኩሉ ትገብሮ ኢልካያ። ኢልካያ። ኩሉ ትገብሮ ኢልካያ። ኢልካያ። ኩሉ ትገብሮ ኢልካያ። ከም ዝጨንቀካ ኢድ ሰብ ኣይተገልግለካ፣ ኢድ ሰብ ኣይተገልግለካ። ከም ዝጠፋካ እውን ጠቢባን ኣየድልዩኻን፣ መኸርቲ ኣየድልዩኻን። ዝጨንቀካ ኢድ ሰብ ኣይተገልግለካ፣ ኢድ ሰብ ኣይተገልግለካ። ከም ዝጠፋካ እውን ጠቢባን ኣየድልዩኻን፣ መኸርቲ ኣየድልዩኻን። ኢድካያ። ኩሉ ትገብሮ ኢድካያ። ኢድካያ። ኩሉ ትገብሮ ኢድካያ። ኢድካያ። ኩሉ ትገብሮ ኢድካያ። ኢድካያ። ኩሉ ትገብሮ ኢድካያ። ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ከም ዝጠፋካ እውን ጠቢባን ኣየድልዩኻን፣ መኸርቲ ኣየድልዩኻን። ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ኣየገልግለካ። ከም ዝጠፋእካ እውን ጠቢባን ኣየድልዩኻ፣ መኸርቲ ኣየድልዩኻ። ኢድካያ ኩሉ ትገብሮ ኢድካያ። እወ ኢድካያ፣ ኢድካያ ኩሉ ትገብሮ ኢድካያ። ኢድካያ፣ ኢድካያ ኩሉ ትገብሮ ኢድካያ። ኢድካያ ኩሉ ትገብሮ ኢድካያ። እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ፣ እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ፣ እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ፣ እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ፣ እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ፣ እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ፣ እንተ ደልያ ትኸፍት ትዓጾ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ትዕንብቦ። እሰይ፣ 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 ዓቢ ኢኻ፣ ሃሌሉያ። ቅዱስ ኢኻ እምበር፣ ሃሌሉያ። ዓቢ ኢኻ እምበር ንስኻ፣ ሃሌሉያ። ድላይካ ትገብር ኣምላኽ ኢኻ፣ ሃሌሉያ። የለን ኣብ ቅድሜኻ። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ሃሌሉያ። ዓቢ ስለ ዝኾንካ፣ ሃሌሉያ፣ ሃሌሉያ፣ ሃሌሉያ። መን እዩ ኸ ይኸውን ኣይከውን ዝብለካ? መን እዩ ኸ ተጋጊኻ ኢሉ ዝእርመካ? መን እዩ ኸ ይኸውን ኣይከውን ዝብለካ? መን እዩ ኸ ተጋጊኻ ኢሉ ዝእርመካ? ኣይትጋገ፣ ኣይትጋገ፣ ኣይትጋገ ኢኻ፣ ቅኑዕ ኢኻ። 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 እንተደልያ ትኸፍት ትዓጾ፣ እንተደልያ ትስርት ተጽንዖ፣ እንተደልያ ትኣስር ትፈትሖ፣ እንተደልያ ትትክል ተዕንቦ፣ እንተደልያ ትኸፍት ትዓጾ፣ እንተደልያ ትስርት ተጽንዖ፣ እንተደልያ ትኣስር ትፈትሖ፣ እንተደልያ ትትክል ተዕንቦ። ሃሌሉያ። ዓቢ ስለ ዝኾንካ ንስኻ እግዚኣብሔር፣ ድላይካ ክትገብር ምልክን ስልጣንን ዘለካ ንስኻ እግዚኣብሔር። ሃሌሉያ። ኢድካ እያ ኩሉ ትገብሮ፣ ኢድካ እንድያ፣ ኢድካ እያ ኩሉ ትገብሮ፣ ኢድካ እያ፣ እወ ኢድካ እያ፣ ኢድካ እንድያ ኩሉ ትገብሮ፣ ኢድካ እያ። ዓቢ ኢኻ፣ ዓቢ፣ ዓቢ። ኢድካ እያ ኩሉ ትገብሮ፣ ኢድካ እያ። እንተደልያ ትኸፍት ትዓጽዎ፣ እንተደልያ ትስርት ተጽንዖ፣ እንተደልያ ትኣስር ትፈትሖ፣ እንተደልያ ትትክል ተዕንቦ። እንተደልያ ትኸፍት ትዓጽዎ፣ ኢድካ እያ እምበር እግዚኣብሔር። እንተደልያ ትትክል ተዕንብቦ። ኣታ ኩሉ ትኽእል እግዚኣብሔር፣ ዓቢ ኢኻ፣ ዓቢ ኢኻ። ኣዶናይ እናበልና ነምልኸካ ኣሎና፣ ቅዱስ እናበልና ንሰግደልካ። ኣታ ንስኻስ እምበር ዓቢ ኢኻ፣ ናይ ይሁዳ ኣንበሳ ዓቢ ኢኻ። ኣዶናይ እንድዩ ተባሂሉልካ፣ ኤልሻዳይ እንድዩ እቲ ስምካ። ኩሉ ትኽእል፣ ኣብ ኩሉ ትነብር፣ ያህወ እዩ እቲ ስምካ። ኣታ መን ኣሎ ንዓኻ ዝመስል? መን ኣሎ፣ መን ኣሎ ዝወዳደረካ? ኩሉ ክትገብር ትኽእል ኣምላኽ ንስኻ በይንኻ ጥራይ ኢኻ። ኩሉ ክሓልፍ ንስኻ ዘይትሓልፍ፣ ኩሉ ክበሊ ንስኻ ግን ኣሎኻ። ካብ ዘለኣለም ንዘለኣለም ትነብር ኣምላኽ ህያው ኢኻ። ሃሌሉያ። ሰይ፣ ሰይ፣ ሰይ። ቅዱስ እንዲኻ፣ ቅዱስ እንዲኻ፣ ቅዱስ እንዲኻ። ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ልዑል፣ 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 ልዑላት፣ ልዑል፣ ልዑላት፣ ንጉስ ነገስታት፣ ንጉስ ነገስታት፣ ኣምላኽ ኣማልኽቲ። ሃሌሉያ። ከምቶም ናይ ኣምላኽ ኣህዛብ ዘይኮንካ ንስኻ ትፈጥር፣ ትገብር፣ ሃሌሉያ፣ ትምስርት ኣምላኽ ኢኻ ንስኻ። ኣታ ልዑል ኢኻ፣ ልዑል ኢኻ፣ ኣዶናይ ልዑል ኢኻ፣ ኣዶናይ ልዑል ኢኻ፣ ኤልሻዳይ ልዑል ኢኻ። ኣብ መንበር ዝፋንካ ዘሎኻ፣ መቕደስካ ዝመልኦ ዘፈር ናይ ልብስኻ፣ ኣንታ ንስኻስ እምበር ህያው ኢኻ። ሃሌሉያ። ሃሌሉያ። ኣእዳውና እንዳልዓልና ንባርኸካ፣ ቅዱስ ኢኻ ድማ ንብለካ። ሃሌሉያ። ቅዱስ ስለ ዝኾንካ ንስኻ ኣቦና ቅዱስ ኢኻ። ሃሌሉያ። እዚ ዓቢ ኣምላኽ እዚ ብፍቕሩ ዝማረኸና፣ ሃሌሉያ፣ ናብቲ መሰል ውሉድነት ዘእተወና፣ ሃሌሉያ፣ ረዚን ፍቕሪ ዋጋ ከፊሉ ድማ ዝዓደገና ኣምላኽ፣ ሃሌሉያ፣ ስሙ ይባረኽ። ህያዋን ዝገበረና፣ ምስኡ ዘተስኣና፣ ካብ መቓብር ዘተስኣና፣ ኣብ ክቡር ቦታ ዘቐመጠና ወዲ ኣምላኽ ኢየሱስ ክርስቶስ ስሙ ይባረኽ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እንደገና ክንባርኾ ኢና። ነቲ ዝተኸፈለልና ዋጋ እናረኣና ድማ፣ ነቲ ኣብ መስቀል ዝወዓለ ወዱ በጃ ዝሓለፈ፣ ኣፉ ዘይከፈተ ዘይተጻባጸበ የሱስ ወዲ ኣምላኽ። ሃሌሉያ። ሃሌሉያ። ሃሌሉያ፣ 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 ሃሌሉያ። ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒዝዎ። ከመይ ኢለ ውዕለቱ ክርስዖ? ይፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ። ዘለኣለም ክነብር እየ ምስኡ። ዘለኣለም ክነብር። እስከ ሓደ ሰብ ዝሓለፎ ብጸግኡ፣ ሃሌሉያ። ሓሊፈዮ፣ ኣነ ሓሊፈዮ እየ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረትካ። ሰጊረዮ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረትካ። ሃሌሉያ፣ ሃሌሉያ። ብጸግኡ ዘሕለፈና እግዚኣብሔር ስሙ ይባረኽ። ሃሌሉያ። ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ። ዘለኣለም ክነብር እየ ምስኡ። ዘለኣለም ክነብር እየ ምስኡ። ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ። ዘለኣለም ክነብር። ሓሊፈዮ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ሓሊፈዮ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ ከተመስግኖ። በቒዓ እያ ንኽብሩ ክትኮኖ፣ በቒዓ እያ ንኽብሩ ክትኮኖ። ምሕረቱ ሰላሙ እቲ ፍቕሩ ዕረፍቱ ገይሩኒ ዘላለም ኣብ ቤቱ። ምሕረቱ ምሕረቱ ሰላሙ ሰላሙ እቲ ፍቕሩ እቲ ፍቕሩ ዕረፍቱ ዕረፍቱ ገይሩኒ ዘላለም ኣብ ቤቱ። ቅዱስ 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 እግዚኣብሔር ኣብ ቅዱስ ቦታ ትነብር። ክቡር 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 እግዚኣብሔር ኣብ ክቡር ቦታ ትነብር። ሃሌሉያ ሃሌሉያ ሃሌሉያ። እምልኸካ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እምልኸካ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ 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 እግዚኣብሔር ኣብ ቅዱስ ቦታ ትነብር። ክቡር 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 እግዚኣብሔር ኣብ ክቡር ቦታ ትነብር። ሃሌሉያ ሃሌሉያ ሃሌሉያ። እምልኸካ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኦ የምልኸካ እምልኸካ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ንስኻ ኣምላኽ ኢኻ፣ ንስኻ ንጉስ ኢኻ፣ እግዚኣብሔር ዓብዩ ስምካ፣ እግዚኣብሔር ዓብዩ ስምካ፣ የለን ዝመስል ንዓኻ፣ የለን ዝመስል ንዓኻ፣ የለን ዝመስል ንዓኻ፣ የለን ዝመስል። ኦ ንስኻ፣ ንስኻ ኣምላኽ ኢኻ፣ ንስኻ ንጉስ ኢኻ፣ እግዚኣብሔር ዓብዩ ስምካ፣ እግዚኣብሔር ዓብዩ ስምካ፣ የለን ዝመስል ንዓኻ፣ የለን ዝመስል ንዓኻ፣ የለን ዘርክብ ንዓኻ፣ የለን ዝመስል። ኦ ንስኻ፣ ንስኻ ኣምላኽ ኢኻ፣ ንስኻ ንጉስ ኢኻ፣ እግዚኣብሔር ዓብዩ ስምካ፣ እግዚኣብሔር ዓብዩ ስምካ፣ የለን ዝመስል ንዓኻ፣ የለን ዝመስል ንዓኻ፣ የለን እግዚኣብሔር ዓቢ ኢኻ፣ ዓቢ። ኣምሊኽና ኣይንጸግበካን ኢና፣ ዓቢ ኢኻ ንስኻ እግዚኣብሔር፣ ዓቢ ኢኻ። ኩሉ ክትገብር ምልክን ስልጣንን ዘሎካ፣ ነቲ ንስኻ ዝመደብካዮ ድማ ክኽልክለካ ከም ዝኽእል ዘየለ ንፈልጥ ኣሎና እግዚኣብሔር። ሃሌሉያ። ዓቢ፣ ዓቢ፣ ዓቢ ኢኻ እግዚኣብሔር፣ ዓቢ፣ ዓቢ፣ ዓቢ። ሃሌሉያ፣ ዓቢ ኢኻ ኣዶናይ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ ንስኻ፣ ዓቢ ኢኻ። ሃሌሉያ። ሃሌሉያ፣ እግዚኣብሔር ይባርኽኩም። ሃሌሉያ። Thank you, Jesus. እዚ መንፈስ ኮይና ክንጽሊ ኢና። እግዚኣብሔር ኣምላኽና፣ ብሓቂ ንስኻ ዓቢ ኢኻ። መዘናን መወዳድርትን የብልካን። ኣብ ሰማይ በዓል ምሉእ ስልጣን፣ ኣብ ምድሪ ኸኣ ምሉእ ስልጣን ዘለካ ህያው እግዚኣብሔር፣ ብዕቤትካ እግዚኣብሔር ዘይትብጻሕ፣ ኣእምሮ ሰብ ክገልጸካ ዘይክእል ህያው ኣምላኽ፣ በዛ ንግሆ እዚኣ ድማ ባሮትካ ኣብ ኣጸድካ ተረኺብና ዓቢ ኢኻ ንብለካ፣ ነምልኸካ፣ ንቕዱስ ስምካ ልዕል ነብሎ ኣለና። ኣብዚ ተረኺብና ዘለናስ ካልእ ዋላ ሓደ ምኽንያት የብልናን። ስለ ምሕረትካን ስለ እቲ ዓቢ ሳህልኻን እግዚኣብሔር ኣብ ኣጸድካ ኮይንና ንኣኻ ክንሰግድ፣ ንኣኻ ከነምልኽ፣ ከነኽብረካ ኢና ኣብ ኣጸድካ ተረኺብና ዘሎና። እግዚኣብሔር ኣምላኽና ክበረልና፣ ንስኻ ልዕል በል፣ ንስኻ ልዕል በል። እግዚኣብሔር ልዕል ኢልካ ተረአ፣ ክብ ኢልካ ተረአ። ኣብቲ ዝለዓለ ቦታ፣ ካብቲ ዝለዓለ ንላዕሊ ልዑል ኢኻ እግዚኣብሔር ኣምላኽና። ንስምካ ንሰግድ፣ ንኣኻ ንኽብር፣ ንዕቤትካ ንእመን፣ ንሳህልኻ ንእመን፣ ንምሕረትካ ንእመን፣ ንኸኣልነትካ ንእመን። ወእግዚኣብሔር ክብሪ ንበካ፣ ክብሪ ንበካ፣ ክብሪ ንበካ፣ ምስጋናን ውዳሴን ንበካ፣ ንኣኻ ነምልኸካ እግዚኣብሔር። በዚ ንግሆ እዚ ባኻ ኣብ ቅድሜኻ ንፈስስ፣ ልብና ነፍስስ፣ መስዋዕቲ ምስጋና ነቕርብ፣ መስዋዕቲ ኣምልኾ ነቕርብ፣ መስዋዕቲ ስግደት ነቕርብ ኣለና እግዚኣብሔር ኣምላኽና። ኣንታ ኣብ መሃል እስራኤል እትነብር ንስኻ ቅዱስ ኢኻ ተባሂሉ ተጻሒፉ ኣሎ እሞ ምስጋናና ውረሶ፣ ኣምልኾና ውረሶ። ወእግዚኣብሔር ኣምልኾና ተቐበሎ፣ ምስጋናና ተቐበሎ፣ ስግደትና ተቐበሎ። እግዚኣብሔር ከም ምዑዝ መስዋዕቲ ኮይኑ ኣብቲ ቅድስተ መቕደስካ ይህገግ ኣምልኾና፣ ይህገግ ስግደትና፣ ይህገግ እግዚኣብሔር። ዕቤትካ ንእውጅ ኣብዛ ምድሪ፣ ዕቤትካ ንነግር ኣብዛ ምድሪ፣ ከኣልነትካ ንነግር ኣብዛ ምድሪ። ንእውጅ ኣለና፣ ንእውጅ ኣለና፣ ንእውጅ ኣለና። ዓቢ ኢኻ ንስኻ፣ ዓቢ ኢኻ፣ ዓቢ ኢኻ እግዚኣብሔር፣ ዓቢ ኢኻ ህያው ኣምላኽ፣ ዓቢ ኢኻ ብዕቤትካ እግዚኣብሔር፣ ዝመስለካ ዘይብልካ፣ መወዳድርቲ ዘይብልካ ዓቢ ኢኻ እግዚኣብሔር፣ ዓቢ ኢኻ፣ ዓቢ ኢኻ እግዚኣብሔር፣ ዓቢ ኢኻ። ቋንቋ ሰብ ኣይገልጸካን፣ ኣእምሮ ሰብ ኣይበጽሓካን። ዓቢ ኢኻ እግዚኣብሔር፣ ዓቢ ኢኻ ኣምላኽና። ንዕቤትካ እናዘከርና ነምልኽ፣ ንዕቤትካ እናዘከርና ንሰግድ፣ ንዕቤትካ እናዘከርና ንዝምር፣ ንዕቤትካ እናዘከርና እግዚኣብሔር ኣብ ቅድሜኻ ንፈስስ ኣሎና። ኣምልኾና እግዚኣብሔር ከም መስዋዕቲ ኣቤል፣ ከም መስዋዕቲ ኣብርሃም ከምቶም ተቐበልካዮም እግዚኣብሔር፣ መስዋዕትና እግዚኣብሔር ኣምላኽና ኣባኻ ቅቡል ይኹነልና። ኣምላኽና፣ ሕጂ ድማ ተሪፉ ዘሎ ግዜና ንኣኻ ንበካ። ምሳና ኹን እግዚኣብሔር፣ ኣይትፈለየና። እዚ ቦታ እዚ ብህላውነትካ ምልኣዮ። መንፈስ ቅዱስ ባሂሉካ ኣብ ማእከልና ተመላለስ። እግዚኣብሔር፣ ሎሚ ክትብለና ዝደለኻ ኸኣ በለና። እግዚኣብሔር፣ ተዛረበና። እግዚኣብሔር፣ ካብ ምእታውናስ ምውጻእና እተፈልየ ይኹን። ከም ዝኣተናዮ ይንመለስ። ኣርዑት ተሸከመ ኣርዑቱ በዚ ረፍዲ እዚ ይሰበር፣ ዝሓመመ በዚ ረፍዲ እዚ ይፈወስ። እነሆ ዝተጨነቐ እግዚኣብሔር ኣእምሮኡ ሰላምን ዕረፍትን ይውረሶ። ወእግዚኣብሔር ጎይታ ሰራዊት ኣምላኽና፣ ንጸልማትና ተብርሆ፣ ንብርሃንና ኸኣ ተድምቖ። ጽሑፍ እሞ ጸልማት ንዝኾነ ዘበለ ኩሉ ክትቅንጥጦ ብስም ኢየሱስ ንጽሊ ኣሎና። ወእግዚኣብሔር ኣምላኽና፣ ንኣምነካ ክትገብር ትኽእል ኢኻ። ነቲ ዘየሎ ህልዊ ጌርካ ትጽዋዕ እግዚኣብሔር ጎይታ ሰራዊት ኣምላኽና፣ እንሆ ጥዕና ዝጎደለ፣ ካልእ ዝኾነ ይኹን ዝጎደለ ህልዊ ጌርካ ኣብ ሰውነትና ኣብ ነፍስና ክትጽውዖ ብስም ኢየሱስ እጽሊ ኣለኹ። እዛ መዓልቲ እዚኣ ነልና እግዚኣብሔር ኣምላኽና፣ ከም ዝመጻእናዮ ኣይንመለስ። እግዚኣብሔር፣ ክብርኻ ይውረሰና፣ ክብርኻ ይውረሰና፣ ክብርኻ ይውረሰና። መንፈስካ ይምላኣና፣ መንፈስካ ኣብ ህይወትና ዕልቕልቕ ይበል፣ መንፈስካ ይቆጻጸረና፣ መንፈስካ ይግዝኣና። እግዚኣብሔር፣ ግዝኣና። ወኣምላኽና፣ ኩሉ ክብሪ ንኣኻ ንበካ። ምሳና ስለ ዘሎኻ ተመስገን። ዘይትፍለየና ኣምላኽ፣ ኩሉ ግዜ እግዚኣብሔር፣ ካብ ትንፋስና ንላዕሊ ቀረባና ዝኾንካ እግዚኣብሔር፣ ነመስግነካ። እግዚኣብሔር ቀረባ እዩ፣ ጽሑፍ እዩ። ንስኻ ቀረባ ኢኻ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ ኣይትጨነቑ። እግዚኣብሔር ቀረባ እዩ ተጻሒፉ ኣሎ እሞ፣ ቀረባና ዝኾንካ ኣምላኽ ነኽብረካ። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብስም ኢየሱስ። ኣሜን። ክብሪ ንእግዚኣብሔር ይኹን። ንኣምላኽና ኣዚና ነመስግኖ። ዕሽርናን ሞባናን እናሃብና ኣብቲ ዝቕጽል ኣገልግሎትና ክንከይድ ኢና። እግዚኣብሔር ይመስገን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። ነዊሕ ግዜ ዘይረኣናኩም፣ ድሕሪ ነዊሕ ግዜ ዝመጻእኩም፣ ኣጋይሽ ዝኾንኩም ኩልኻትኩም ናብ ቤት እግዚኣብሔር እንኳዕ ደሓን መጻእኩም። ክብሪ ንኣምላኽ ይኹን። እግዚኣብሔር ይባረኽ። እዛ መዓልቲ እዚኣ ኣብ ዕድሜና ኣምላኽ ስለ ዝወሰኸና ስሙ ብሩኽ ይኹን። ነዛ ዕድመ፣ እዛ መዓልቲ እዚኣ ኣብ ዕድመይ ዝወሰኸኒ እግዚኣብሔር እዩ በሉ። እዛ መዓልቲ እዚኣ ኣብ ዕድመይ ዝወሰኸ እግዚኣብሔር እዩ። ባዕለይ ኣይሰራሕክዋን፣ ኣይሰናዕክዋን፣ ኣየምጻእክዋን። ክህሉ እውን ከይህሉ እውን ኣብ ትሕቲ ቁጽጽረይ ኣይኮነን። ንበር ኢልኒ እግዚኣብሔር፣ እዛ መዓልቲ እዚኣ ኸኣ ሂብኒ፣ እነብር ኣለኹ። ክብሪ ንኣምላኽ ይኹን። ብኡ ኢና ንነብር፣ ብኡ ኢና ንወሳወስ፣ ብኡ ኢና ድማ ዘለና። ክብሪ ንኣምላኽ ይኹን። ነቲ ኣብ ጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም በልዎ። ክብሪ ንጎይታ። ክብሪ ንጎይታ፣ እግዚኣብሔር ይመስገን። ሎም መዓልቲ ድራር ጎይታ ክንወስድ ኢና ብሕብረት። ስለዚ ጸሎት እውን ክንጽሊ ኢና ኣብ መወዳእታ። ኣብቲ ውሽጠይ ዘሎ ንዝሓመሙ ክንጽሊ ኢና። እግዚኣብሔር ክፍውስ እዩ። ክብሪ ንኣምላኽ ይኹን። ሓደ ሓደ መተንባህታ ኣለኒ ብዛዕባ ናይ ኮንፈረንስ ናይ ጁላይ ኣይንረስዓዮ። ዝመጽእ ዘሎ ጁላይ ዕለት 18 ደጋጊምና ነጊርና ኣለና። ብዙም ንሰብ ሓዳር ዝኸውን ኣገልግሎት ክወሃብ እዩ። ካብ ሰዓት 6 ጀሚሩ ክሳብ ሰዓት 9። ከምኡ ድሕሪኡ ዘሎ ጁላይ 20 ጀሚሩ፣ ተዘይተጋግየ ካላንደር ማለት እዩ። ድሕሪኡ ዘሎ ካብ 20 ጀሚሩ ክሳዕ 22 ከኣ እቲ ኮንፈረንስ ኣገልግሎትና ክንገብር ኢና ማለት እዩ። ሓውና ዕቑባ ስላሴ ሃይለ ይመጽእ ኣሎ፣ የገልግለና እዩ። ናይ ዳላስ ኮንፈረንስ ቀሪባ እያ። ስእሊ ዓንቶ የርኢ ነይሮም። እታ ቦታ ሰመረ ኣላ ዶ? እታ ቦታ መግለጺ ክትህብ ዲኻ ኣኽሊሉ? የብልካን። ኦኬ። ኣነ እቲ ኢንፎርሜሽን ስለ ዘለኒ ሕጽር ኣቢለ ክነግረኩም እየ። እታ ስእሊ ውፂኻያ ዶ? ኣውፃያ እስከ እታ ካምፓስ ድያ? ካምፕ እዚኣ እያ እታ ክንከዳ ተባሂላ ዘላ ቦታ። ክጽብቕ መዓት እያ። እቶም ክትከዱ ዘይሓሰብኩም ሕጂ ርኢ ምስ ኣበልኩማ ሓሳብኩም ክትልውጥ ኢኹም። ካምፕ ኮፓስ እያ ትበሃል። ኣብዚኣ ክንከይድ ኢና። ዕለት 10 ኦገስት ኢና ክንኣቱ። እቲ ምድላው ዝበሃል ኩሉ ተዳሊና ኢና። ኣነ እውን ኣብኡ ስለ ዘለኹ ዘድሊ ዘበለ ኩሉ ኣገልገልቲ ንደቅና ዝኾኑ ዓዲምና ኣለና። በብዕድሚኦም ካብ ህፃናት ጀሚሩ ክሳዕ ደቂ ካብ 18 ዓመት ዘለዉ መንእሰያት በብዕድሚኦም ፍሉይ ዝኾነ ኣገልግሎት እዩ ተዳልዩ ዘሎ። ካብ ደገ ካብ ርሑቕ ዝመፁና ኣለዉ፣ ካብ ሚድል ኢስት ዝመፁና እውን ኣለዉ። ፍሉይ ዝኾነ ኣገልግሎት እዩ ክህልወና። ዓርቢ ሙሉእ መዓልቲ ኣገልግሎት ክህሉ እዩ። ሓሙስ ኢና ክንኣቱ። ቀዳም ሙሉእ መዓልቲ ኣገልግሎት ክህሉ እዩ። ቀዳም ንጎ ከዓ ኣገልግሎት ኣሎ። ቀዳም ናይ ምሸት ግና ነናብ ዓድና ኢና ንምለስ። ክንሓድር ተደሊና ከዓ ሰንበት ማለት እየ። ቀዳም ኢለስ ቀዳም። ሰንበት ናይ ምሸት ከዓ ሰንበት ናይ ንጎ ፕሮግራም ኣሎ። ድራር ጎይታ እውን ክንሰርሕ ኢና። ጽቡቕ ዝኾነ ናይ ሕብረት ግዜ ክህልወና እዩ ሰንበት ማለት እዩ። ሰንበት ናይ ምሸት ክንፈላለ ኢና። ፍሉይ ዝኾነ ኣገልግሎት እዩ ተዳልዩ ዘሎ። ንሓደ ሰብ መሕደርን ምግብን $200 ጥራይ እያ ኮይና ዘላ። ስለዚ ካልእ ተወሳኺ ይብላን ኣዝያ ሓሲራ እያ ዘላ። ንሓደ ሰብ ኣዳልት ካብ ደቂ 10 ዓመት ንላዕሊ ዘለዉ ንሓደ ሰብ 200 ምስሑ፣ ድራሩ፣ ቁርሱ፣ መደቀሲ እዩ። እንኮላ እዩ። መሐንበሲ ንደቅና ዝኸውን ኣለዎ፣ ባስኬት ኣለዎ፣ ባስኬትቦል፣ ቮሊቦል፣ ዝተፈላለየ ዓይነት ካምፕ ፋየር ክግበር እዩ። ኦረዲ እቲ መደብ ወፂኡ ኣሎ። እቲ ምሕንባስ እውን ብደንቢ ተዳልዩ ዘሎ፣ ላይፍ ጋርድ ዝኾኑ ዝመፁ ኣለዉ ማለት እዩ፣ ሃየር ዝተገብሩ ባዕላቶም ዘዳለውዎ። ስለዚ ብጣዕሚ ጽቡቕ ግዜ እዩ ክኸውን፣ መንፈሳውን ስጋውን መኽሰብ ኣለዎ። ስለዚ ደቅና ሒዝና እቶም ፋሚሊ ዝኾንና ረጅስተር መግበሪ ኦንላይን ኣሎ። ብዝሓለፈ ወረቐት ዓዲለኩም ነይረ፣ ኣብኣ ዌብሳይት ኣላ፣ ብጣዕሚ ቀላል እያ። ኣብኣ ምስ ጸቐጥካ ናብቲ ፎርም ትወስደካ፣ ሽምካ ትመልእ፣ እቲ ዝኽፈል ኣብኡ ትኸፍል፣ ኤቭሪቲንግ ኣብኣ ወዲእካ ብሓንቲ ደቂቕ ረጅስተር ትገብር ማለት እዩ። ስለዚ ትኬት ሕሱር እዩ ዘሎ። ካብ 300 እውን ኣይበጽሕን እዩ። እንተ ደኣ ፋንሲ ተደሊና ካብ 300 ንታሕቲ እዩ ዘሎ ንሓደ ሰብ ኤር ትኬት። ስለዚ ቀልጢፍኩም እቲ ግዜ ይኣክል ስለ ዘሎ እቶም ክትከዱ ወሲንኩም ዘለኹም ብሕጂ እውን ትውስኑ ማለት እዩ። ሓቢርና ኣብኡ ንኣምላኽ ኣገልጊልና ብመንፈስን ብስጋን ተፈዊስናን ተጸጊናን ክንመጽእ ኢና። ኣሕዋትና ከዓ ዘይረኣናዮም ኣብ ዝተፈላለየ ዓዲ ዘለዉ ናብኡ ክንሪኦም ኢና። ንሲንግልስ ከለኩም ድዩ ኢሎም ሓቲቶምና። ክንምርዖ ንደሊ ኣለና እሞ ሲንግልስ ዝርከቡ ድዮም ኣብኡ ኢሎም። ናይ ሲንግልስ ፕሮግራም ኣይገበርናን፣ ግን ብዙሓት ሲንግልስ ስለ ዘለዉ ከም መንፈዓትኩም እያ ማለት እዩ። በቃ ከም መንፈዓትካ ኣለዉ ሲንግልስ። ስለዚ ከምኡ ኢልና ኣለና። ስለዚ ብዝመጽእ ግዜ ግን ንሲንግልስ ዝኸውን መደብ ክንገብር ተስፋ ኣሎኒ። ካልእ ብዛዕባ ሓደ ግዜ ኣተንቢሄልኩም ነይረ ብዛዕባ እዚ ስፖንሰሪንግ ግሩፕ 5 ዝበሃል ከምዚ ናይ ካናዳ ዝግበር ኣብ ኣሜሪካ እውን ክግበር እዩ ተባሂሉ ተተንቢሁ ነይሩ። ሓቅነቱ ንምርግጋጽ ብዙሕ ጽዒርና፣ ግን ሓቂ እዩ። ኣብ ኢምፕሊመንቴሽን ኣብቲ ተግባራዊ ናይ ምዃን ግን ፕሮሰስ እዩ ዘሎ። ናይ ኢንፎርሜሽን ሚቲንግ ብዛዕባኡ ብዙም ኣኼባ ክንገብር ኢና ማለት እዩ ኣብ ዝመጽእ ዘሎ ቀዳም ናይ ምሸት። ስለዚ ኩልኻትኩም ክስደደልኩም እዩ እቲ ዙም እንታይ ከም ዝኾነ ክትፈልጡ። ሓብትና ኤደን ዘርኣይ ኣብኡ ሪሰርች ትገብር ኣላ፣ ኣብኡ ትዋሳእ ኣላ። እቲ ኩነታት ከመይ ከም ዝኾነ ዘጽንዓቶ ኣብኡ ኢንፎርሜሽን ክትበና እያ። ድሕሪኡ እንታይ ክንገብር ከም ዘለና፣ ነቶም ኣዝማድና ኣሕዋትና ክንሕግዞም ዝግባአና ከመይ ጌርና ንሕግዞም ምድላው ይጥዕመና ማለት። ስለዚ ጽባሕ ቀዳም ብዙም እታ ሰዓት ብቴክስት ክገብረልኩም እየ፣ እታ ዙም እውን ክሰደልኩም እየ። ብኣቲና ኢንፎርሜሽን ክንሰምዕ ኢና ማለት እዩ። ክብሪ ንኣምላኽ ይኹን። ካልእ ናይ እስራኤል ክትከዱ ትደልዩ፣ እታ ናይ እስራኤል ብዙሕ ተጓቲታ ኣላ፣ እቲ ኢንፎርሜሽን ሙሉእ ስለ ዘይረኸብና። ሎም መዓልቲ እቶም እስራኤል ክትከዱ ዝመደብኩም ሰባት፣ ድሕሪ ፕሮግራም እንተተሪፍኩም ብጣዕሚ ጽቡቕ ነይሩ። ምኽንያቱ ሶሊድ ዝኾነ ዲስካሽን ክህልወና ኣለዎ። ምኽንያቱ ኣብኡ ይሓቱና እሞ እንታይ ኮን ይሓስቡ ኾኑ እቶም ክኸዱ ዝደልዩ ከኣል ንብል። ምስኦም ተዛሪብና ክንመጽእ ኢና ንብሎም። ገለ ንኸውን ከምኡ እናኾነ፣ ርጡብ ዝኾነ ነገር ኣይሓዝናን እሞ ንእስራኤል ክትከዱ ትደልዩ 2023 or 2024 ኣብቲ ዝተረኽበ ክንከይድ ኢና፣ ግን ዲስካስ ክንገብር ቁሩብ ክንዘራረብ ደሊና ኣለና እሞ ፕሮግራም ምስ ተወደአ ኣብዚ ዘለኹም ኣብ ቅድሚት ኮፍ እንተኢልኩም ሓጻር ግዜ ዲስካሽን ክንገብር ኢና ማለት እዩ። ክብሪ ንኣምላኽ ይኹን። እዚ ምስ በልኩ ኣብቲ ዝቕጽል መደብና ክንከይድ ኢና። ሎሚ ጓልና ሩት፣ ቤቢ ሩት መጽያ ኣላ። ምብራኽ ህፃናት ክንገብር ኢና፣ ክንውፊ ኢና ንጓልና ሩት እንዳ ኢዮብ ሓውና፣ ኢዮብን ወደብን፣ ውሉዶም ንኣምላኽ ክብዎ ወሲኖም ኣለዉ። ሎም መዓልቲ ሒዞማ መጺኦም ኣለዉ። ሩት ኢዮብ ናብ ጎይታ ክንባ ኢና። ቁሩብ ግን ድሕሪ ቅድሚ ምምጽኦም፣ ሓጺር ቃል ኣምላኽ ክብል እየ እሞ ድሓር ክጽውዖም ኢና ኣብዚ ገጸይ። ይቕሬታ፣ ቴክኒካል ዲፊካልቲ። ሓውና ፍረስ ግን እንታይ ዝብል ዘሎ፣ እታ ናይ ሓዳር ፕሮግራም ክትከውን ከላ ሰባት ሽዑ ሕተቱ ይበሃል እሞ ቁሩብ፣ ገሊኦም ሕቶም ረሲዖም መመፁ ወይ ከዓ እቲ ሕቶ በዝሕ ገለ ስለ ዘሎ ንዕኡ እውን፣ ነቲ ሕቶታት ብዛዕባ ሓዳር ዝምልከት ጽቡቕ ገይሩ ተዳልዩ ክገልጸልና ምእንትሲ ሕቶ ዘለኩም፣ ብጽሑፍ፣ ጽሒፍኩም ከተቕርቡ ከም ሳጀሽን ባክስ ክንገብር ኢና። ዝኾነ ዓይነት ሕቶ ብዛዕባ ሓዳር እንተ ደኣ ሃልይኩም ጽሒፍኩም፣ ንሓውና ፍረዝጊ ወይ ከዓ ባክስ ከነዳሉ ኢና ማለት እዩ። ኣብታ ትመጽእ ኣብ ቅድሚት ክንገብራ ኢና። እተን ሕቶ ብኣ ትገብርወን፣ ደሓር ነቲ ሕቶኹም ኣድረስ። ገሊኡ ሰብ ሕትኡ ምስ ሕትኡ እና ይኸይድ፣ እቲ ሰብ ስለ ዝበዝሕ፣ እቲ ሕቶ እውን ስለ ዝበዝሕ፣ እቲ ሰዓታት እውን፣ ማኔጅ ስለ ዘይግበር፣ ሓደ ሓደ ግዜ ከይተመለሰልካ ሕቶኻ ትኸይድ ኢኻ ማለት እዩ። ስለዚ ሕቶኹም ምእንቲ ብጽቡቕ ክምለስ፣ ብፍላይ ሓዳር ኮምፕሊኬትድ እዩ። ኮሌጅ እዩ፣ ትምህርቲ ቤት እዩ ባዕሉ። ወዲኤ ተማሂረ፣ 30 ገይረ፣ 20 ገይረ፣ 50 ገይረ፣ ግራጁዌት ገይረ ትብሎ ኣይኮነን። ኩሉ ግዜ ክሳዕ ትመውት ሓዳር እናተማሃርካ፣ እናዓበኻ ኢኻ ትኸይድ እሞ፣ ስለዚ ሕቶ ኩሉ ግዜ ኣይተርፍን እዩ። ስለዚ ሕቶኹም ክምለሰልኩም ሒዝኩሞ ክትቀርቡ ሓደራ ይብል። ክብሪ ንኣምላኽ ይኹን። ስለዚ ጓልና ሩት ናብ ጎይታ ክነቕርባ ኢና። ስነ ስርዓት ምውፋይ ህፃናት፣ ኣብ ቃል እግዚኣብሔር ኣምላኽ መሰረት ዝገበረ ከም ዝኾነ ክንሕዞ ይደሊ። ኣብ ብሉይ ኪዳን፣ ናይ ሳሙኤል፣ ሃና ንሳሙኤል ንውሉዳ፣ ናብ እግዚኣብሔር ከም ዘምጻቶ፣ ከም ዝወፈየቶ፣ ንኣምላኽ ከም ዝሃበቶ፣ ኣብ ሓድሽ ኪዳን ድማ፣ ዮሴፍን ማርያምን ንጎይታናን መድሓኒናን የሱስ ክርስቶስ፣ ኣምጺኦም ንእግዚኣብሔር ከም ዝሃብዎ፣ ስምዖን እቲ ሽማግለ ነቢ ኸኣ ሓቒፉ፣ እቶም ካህናት እውን ከም ዝባረኽዎ ንጎይታ፣ ተጻሒፉልና ኣሎ። ጎይታናን መድሓኒናን የሱስ ክርስቶስ እውን ኣብ ምድሪ ብኣገልግሎት ከገልግል ከሎ ብስጋ ኣብዛ ምድሪ እዚኣ ንህፃናት ሕደግዎም ናባይ ይምጽኡ ኢሉ ነቶም ዝኸልከልዎም ከኣ ከም ዝገንሖም እሞ ሓቒፉ ከኣ ኢዱ ኣንቢሩ ከም ዝባረኾም ይነግረና ኣብ ማርቆስ ምዕራፍ 10 ካብ ጥቕሲ 13 ጀሚርና። ንቆልዑ ድማ ክትንክዮም ናብኡ ኣምጽእዎም፣ እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ፣ "ሕደግዎም፣ ቆልዑ ናባይ ይምጽኡ። መንግስቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኸልክልዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ" በሎም። ሓቒፉ ኢዱ ኣንቢሩሎም ባረኾም ከኣ። እዚ ምኽልካልሲ ቀደም ጎይታ ምስ ተቐበልና ኣብ ቤተ ክርስቲያን ናይ ኣነ ተዋህዶ እየ ነይረ። ምስ ሰጎጉን ወፅየ ማለት እዩ። ኣብቲ ቤተ ክርስቲያን ምስ ከድናሲ ንኣሽቱ እንዲና ቆልዑ ኮይንና መንእሰያት፣ ደቂ 14፣ ደቂ 15፣ 16 ንኸውን ኢና ኣቲና ኣብቲ ቤት መቕደስ ከነቐድስ ነጸላ እተበሉና ነጸላ እናገበርና ንመጽእ እሞ፣ በዚ በትሪ ገይሮም ገሊኦም እንታይ ክትገብር መጺእካ ኢሎም ስኳሕ ኣቡሉና። ብፍላይ ነተን ኣዋልድ ከኣ እሞ ፈጺመን ኣብዚ ቤት መቕደስ ክኣትዋሲ ዝነበረ ምክልኻል ይገርመኩም እዩ። ኳሕ ኣብልዎም። ደሓር ሓደ መልኣከ ሰላም ነይሮም፣ ናይቲ ቤተ ክርስቲያን ሓላፊ ማለት እዩ። ብጣዕሚ ዝፍተውኻ ሰብኣዮም። ኣቱም ሰባት ኢሎም ሓንቲ ምስላ መሲሎም፣ ላም ምራኽ እንተዘይብላስ ደንበ ይጽሙ ኢሎም። እታ ቃል ኣብቲ ግዜ እቲ ከመይ ገይረ ከም ዝሓዝክዋ፣ ላምሲ ምራኽ እንተዘይብላስ ደንበ ይጽሙ። ኣይትቕጽልን እያ እታ ላም ምራኽ እንተዘይብላ። ናታ ዕድመ ምስ ተወደአ ኣኺሉ። ላም የላ፣ ጸባ የለ፣ ገለ የለ። ላም ተኸይዳ፣ ከይዳ። ላም ምራኽ ተለዋ ግን ደንበ ኣይጽሙን እዩ። ጀነሬሽን ይኸይድ እዩ እቲ ወለዶ ማለቶም እዮም። ግደፍዎም እብሉ ነይሮም። ስለዚ ጎይታናን መድሓኒናን የሱስ ክርስቶስ ከኣ እቶም ዓበይቲ ነቶም ቆልዑ ምስ ከልከልዎም ሕደግዎም፣ ኣይትኸልክልዎም፣ መንግስቲ ኣምላኽ ንዕኦም እያ። ጀነሬሽናል እዩ እቲ መንግስቲ ኣምላኽ። ኣብ ዓበይቲ ጥራይ እንተ ድሂብና እቶም ቆልዑ እንተ ዘይርኢናዮም፣ ንሕና ምስ ከድና እቲ እምነት እውን ምሳና ክኸይድ የለን፣ ኣይክኸውንን እዩ። ስለዚ ንቆልዑ ርኢናዮም ረጊጽናዮም ከይንሓልፍ፣ ንቆልዑ ኣተንሽን ክንቦም፣ ዕድል ተረኺብና እቲ ዊዝደም ኣምላኽ ኣባና ዝገበሮ ክንነግሮም ኩሉ ግዜ። ቆልዑ ሲ ከነፍቅሮም፣ ኣብ ቤት ኣምላኽ ክመጹ ከለዉስ ፍቕሪ ክጸግቡ፣ ኣብ ቤት ኣምላኽ ክመጹ ከለዉ ጥበብ ክመሃሩ፣ ኣብ ቤት ኣምላኽ ክመጹ ከለዉ ቃል ኣምላኽ ክሰምዑ፣ ኣብ ቤት ኣምላኽ ክመጹ ከለዉ ብሩህ ገጽ ክርእዩ። ስለዚ ንቃል ኣምላኽ ንውሉድ ናብ ቤት ኣምላኽ ክመጹ ኩሉ ግዜ ከነተባብዖም፣ ክንምህሮም፣ ክንምዕዶም። ኣብዚ እዞም ቆልዑ እዞም ደቅና ዝብልዎ ክነግረኩም። ገሊኦም ሰባት እናረኣዩና ረጊጾምና እዮም ዝኸዱ እዮም ዝብሉና። ኣነ ኩሉ ግዜ ሓቒፈ ሰላም እየ ዝብሎም፣ እስዕሞም፣ ከመይ ኣለኹም እብሎም፣ ትምህርቲ ከመይ ኣሎ እብሎም። ሕጂ ንኣሽቱ ህፃናት ኣለዉ፣ ብቲ ኦፊሰይ ይመፁ፣ ሓቒፎም እስዕሙኒ፣ ከይረኣዩኒ ክኸዱ ዘይደልዩ ህፃናት ኣለዉ። ንምንታይ እንተልና ገጽካ እዮም ዝርእዩ። ተቐባልነት ይደልዩ፣ ክትዛረቦም ይደልዩ። ስለዚ ገለገለ ምስ ዓበዩ ክዛረብ፣ ገሊኦም ምስ ሰላም ኣይብሉናን እዮም፣ ረጊጾምና እዮም ዝኸዱ ኢሎምኒ። ስለዚ ኩሉ ግዜ ፔይ ኣቴንሽን ነቶም ደቅና ኩሉ ግዜ ክንሪኦም ከለና ሓቑፍ ኣቢልና ንስዓሞም። ግዜ ረኺብና ከዓ ነዛርቦም። ብዙሕ ነገር ካባና ክመሃሩ ክእሉ እዮም። ብዙሕ ነገር ክወስዱ ክእሉ እዮም። እግዚኣብሔር ይመስገን። ስለዚ ንእግረ መገደይ እዚ ማዕዳ እዚ ከፍስስ ይደሊ። ስለዚ እዚ ናይ ምብራኽ ወይ ምንፋይ ህፃናት ኣብ መጽሓፍ ቅዱስ መሰረት ዝገበረ ከም ዝኾነ ኣብ ብሉይ ኪዳን፣ ኣብ ሓድሽ ኪዳን ጎይታናን መድሓኒናን የሱስ ክርስቶስ እውን ባዕሉ ዝገበሮ ነገር ከም ዝኾነ ንረኣዮ። ቃል ኣምላኽ ጥልቕ ኢልና ክንሪኦ ከለና ከዓ ብዛዕባ ቆልዑ ኣብ ዘዳግም እግዚኣብሔር ብቓሉ ገይሩ ከም ዝነገረና ከምዚ ክብል ኣብ ምዕራፍ 6 ዘዳግም፣ ነዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን ንደቅኻ መሃሮም፣ ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእካን ብኡ ተዛረብ ይብል። ወሲኹ ከዓ ኣብ ዘዳግም ምዕራፍ 11 ድማ፣ እምበኣርሲ እዚ ቃላተይ እዚ ኣብ ልብኹምን ኣብ ነፍስኹምን ኣንብርዎ፣ ንምልክት ከዓ ኣብ ኣእዳውኩም እሰርዎ፣ ኣብ መንጎ ኣዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእካን ብኡ እናተዛረብኩም ንደቅኹም መሃርዎም፣ ኣብ ልዳት ቤትካን ኣብ ማዕጾኻን ከዓ ጸሓፎ ይብል። ኣብ ምሳሌ ድማ ምዕራፍ 22 ጥቕሲ 6፣ ንቆልዓ እታ ክኸደላ ዝግብኦ መገዲ ኣላምዶ፣ ኣላምዶ። ክኸደላ ዝግብኦ መገዲ ናይ ሓደ መዓልቲ ኣይኮነን። ኣላምዶ፣ መመሊስካ፣ መመሊስካ፣ መመሊስካ ኣላምዶ እሞ ምስ ኣረገ ካብታ ዘረኣኻዮ መገዲ ኣይከግልስን እዩ ይብለና። ስለዚ ወለዲ ውሉዶም ንኣምላኽ ክውፍዩ ከለዉ ከምቲ ንውሉዶም እታ ርእሶም ብዘይተረፍ ከየናሕሰዩ ንኣምላኽ ክወፍዩ ይግባእ። ከምኡ እውን ከምቲ ቃል ኣምላኽ ኣብ ዘዳግም ኢልዎ ዘሎ ሓላፍነት ወሲዶም ብዘይ ምስልካይ ብዘይ ተስፋ ምቑራጽ ነቲ ቃል ሓቂ ኣምላኽ ክነግርዎም ይግባእ። ከምዚ ዝዓይነቱ ምሃብ ንኣምላኽ ኣምላኽ ዝቕበሎን ኣብ ውሉድ ድማ ኣወንታዊ ጸልዋ ዝገብር፣ ንምስጋና ዝኸውን ፍረ ዘምጽእ ከም ዝኾነ ዘጠራጥር ኣይኮነን። ክብሪ ንኣምላኽ ይኹን። ስለዚ ወለዲ እንዳ ሓውና ኢዮብ ወደብ ውሉድኩም ሩት ሒዝኩማ መጺእኹም ንቕድሚት፣ ኣብ ቅድሚ እግዚኣብሄር ከኣ ከነቕርባ ኢና። እታ ማሕበር ብምልእታ ክትጽልያ ኩላህና ክንጽሊ ኢና። ኩላህና ነዛ ህፃን እዚኣ እግዚኣብሄር ኣብ ኢዱ ክሕዛ፣ ናቱ ክትከውን፣ ናይ እግዚኣብሄር ክትከውን፣ ብመንፈስ ቅዱስ ክትምላእ፣ ኣብታ መንግስቲ ትመጽእ ስፍራ ዘለዋ ክትከውን ክንጽሊ ኢና። ክብሪ ንኣምላኽ ይኹን። ብሩኻት እንኳዕ ደሓን መጻእኩም። ኣጣቕዑሎም እስኪ ሓንሳእ። ክብሪ ንእግዚኣብሄር። እንኳዕ ደሓን መጻእኩም። እግዚኣብሄር ይባርኽኩም። ሓደ ሓደ ሕቶታት ክሓተኩም እየ እሞ ድሓር ብሓባር ክንጽሊ ኢና። እዛ ህፃን ህያብ ኣምላኽ እያ እሞ ንእግዚኣብሄር ልባዊ ምስጋና ዶ ተቕርቡ? ዶ ዝሃበኩም እግዚኣብሄር ትውፍይዋ? ሎሚ ወለዲ ከም ምዃንኩም መጠን ነዛ ህፃን ብናይ ጎይታ ተግሳጽን ምኽርን ዶ ከተዕብይዋ ቃል ትኣትዉ? እንሆ እዛ ህፃን ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክትረክብ ትከታተልዋ ዶ? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እሙንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ፣ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን ከኣ እግዚኣብሄር ይሃብኩም። ንውሉድኩም ብቓል ኣምላኽ መዓድዋ። ብዝቐልጠፈ እዋን ከኣ ነእጋራ ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከኣ ናብ ቤት እግዚኣብሄር ኣምጽእዋ። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ። ኩላና ሓፍ ክንብል ኢና፣ ንጽልየላ ኢና። ጃምቦ። ኣይዋ በሉ ሩት። Say hi. Hello. ክብሪ ንኣምላኽ። ኩላህና ኢድና ዘርጊሕና ንባርካ። ጽባሕ እንታይ ከም ትኸውን ኣይንፈልጥ ኢና። ኣምላኽ ዝኣመመላ ነገር ኣሎ። እግዚኣብሄር እቲ ንሱ ዝፈቐዶ ጥራይ ኣብኣ ክኸውን፣ እቲ ሰናይ ናቱ ጥራይ ኣብኣ ክኸውን፣ ብስጋን ብቁመትን ብመንፈስን ብጥበብን እናዓበየት እናወሰኸት ክትከይድ፣ ንወለዳ ኸኣ ከዕብይዋ፣ ጽቡቕ ገይሮም ከዕብይዋ ጥበብን ምስትውዓልን ሓይልን ጸጋን ክህቦም ንጽሊ ኢና። ኩላህና ንጸሊ። እግዚኣብሄር ኣምላኽና፣ እንሆ ወለዲ ፈትዮም ንኣኻ ከም ዝሃብዋ፣ ማሕበርካ ድማ ብሓደ ልቢ ኮይንና ነዛ ህፃን እዚኣ ኣብ ቅድሜኻ ነቕርባ ኣሎና። ወእግዚኣብሄር ኣምላኽና ተቐበለና፣ ኣብ ሕቑፍኻ ትኹን። ወእግዚኣብሄር ኣብ ኢድካ ትኹን። ካብ ኩሉ ክፉእ ሓልዋ። ኣብቲ ዝኣመምካላ ክሳዕ እትበጽሕ ጉስነትካ ካብኣ ኣይፈለ። ንዝቃወማ ተቓወሞ፣ ንዝለዓላ ተለዓሎ፣ ከውድቓ ንዝደሊ ኣውድቆ። እግዚኣብሄር ጎይታ ሰራዊት ካብ ክብሪ ናብ ክብሪ ውሰዳ። እግዚኣብሄር ኣምላኽና ሓይልኻ ኣብኣ ይኹን፣ መንፈስ ቅዱስ ኣብኣ ይኹን፣ ሓላው መልኣኽ ምስኣ ይኹን። እግዚኣብሄር ጎይታ ሰራዊት ብጥበብ ብመንፈስ ብቁመት ብኹሉ ትዕበ፣ ንኣኻ ብምፍላጥ ትዕበ፣ ኣብ ኣጸድካ ተተኺላ ትጠጥዕ፣ ወእግዚኣብሄር ትፍረ ትሰስን። ብስም ኢየሱስ ክርስቶስ ካብ ቤትካ ንባርኽ ኣሎና። በረኸት ሰማይ ኣብ ህይወታ፣ ናትካ በረኸት ኣብ ህይወታ፣ ኣብ ቤቶም እግዚኣብሄር በረኸትካ ይኹን። ንወለድኻ ጥበብን ምስትውዓልን ሃብ፣ ሓይሊ ሃቦም እግዚኣብሄር። እንሆ ከዕብይዋ ክኽእሉ እግዚኣብሄር ኣብ ከናፍሮም ቃል ኣቐምጥ። ክመኽርዋ ከለዉ እግዚኣብሄር ዝስማዕ ቃል፣ ዘዕብያ ቃል፣ ዘብልሓ ቃል፣ ዘጥብባ ቃል፣ መንፈሳዊት ዝገብራ ቃል ኣብ ኣፎም ኣቐምጥ። ወእግዚኣብሄር ንስኻ ጥበብ ሃቦም፣ ብኹሉ እግዚኣብሄር ሓልዎም፣ ብገለ እኳ ጎዲልዎም ኣይጨነቑ። እግዚኣብሄር ጎይታ ሰራዊት ሞጎስካ ኣብኦም ይኹን። ቤቶም ካብ ክፉእ ሓሉ፣ ህይወቶም ካብ ክፉእ ሓሉ፣ በረኸትካ ንቤቶም የዕለቕልቆ እግዚኣብሄር። ኩሉ ክብሪ ንኣኻ ንበካ። ስለ ዝሃብካና እዛ ውሉድ እዚኣ ተመስገን። ጎይታናን ኣምላኽናን ስምካ ነኽብሮ ብሽም የሱስ። ኣሜን። Thank you, Jesus. እዛ ማይክሮፎን ጽቡቕ ኣላ ዶ? ኣብ መንጎ ተቋርጽ ኮይና ትስምዐን። እቶም ሚድያ ቅየር ትኽእል ተኾይና ጽቡቕቲ። ወይ ባትሪ ወዲኣ ከይትኸውን። ናብ ቃል እግዚኣብሔር ክንከይድ ኢና። ድሕሪኡ ድራር ጎይታ ክንወስድ ኢና። ክብሪ ንኣምላኽ። ኩላና ካብ ዘለናዮ መጽሓፍ ቅዱስና ሒዝና ሓፍ ክንብል ኢና። እቲ ዝገጀፈ መጽሓፍ ቅዱስ እየ ሒዘ ዘለኹ ኣነ። ክብሪ ንኣምላኽ። ዝሓለፈ ግዜ መጽሓፍ ቅዱስ ገዲፉ ዝኸደ ሰብ ኣሎ ዝዝክር? መጽሓፍ ቅዱስ ኣብዚ ጸኒሓትኒ ዝሓለፈ ገዲፍኩም ዝኸድኩም እንተሊኹም፣ መጽሓፍ ቅዱስ ዘይብሉ ንዓ ተኽለ ተለቅሓያ እዚኣ። እንካ። ዋና እንተ ዘይብላ ንዓኻ። ካብ ቴሌፎን ትሕዝ ኢለ። ኩላና ሓፍ ኣቢልና ብሓደ ኮይንና፣ እዚ መጽሓፍ ቅዱስ እዚ ናተይ እዩ። ናትካ ድዩ? እንደገና ክንደግም ኢና። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኩላህና ደው ኢልና ከለና መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 4 ኣውፂእና ከነንብብ ኢና። ምዕራፍ 4 ቀዳማይ ዮሃንስ ካብ ጥቕሲ 7። ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ፣ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገልጸት። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግባእ እዩ። ኣብ ጥቕሲ 16 ውርድ ኢልና፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ፣ ከምኡ ንሕና ኣብዛ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርዲ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት። ፍርሃት ስቓይ እያ ተምጽእ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ፣ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ኬፍቅሮ ኣይከኣሎን እዩ እሞ፣ ንሓዉ እናጸልአስ ንኣምላኽ ኣፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብኡ እተቐበልናዮ። ሓጺር ጸሎት። እግዚኣብሔር ኣምላኽና፣ ሎሚ ቃልካ ክንሰምዕ ደሊና ኣለና እሞ፣ እግዚኣብሔር ቃልካ ኣስምዓና፣ ቃልካ ክፈተልና፣ ምስጢርካ ግለጸልና፣ ረቨለሽን ሃበና። እግዚኣብሔር ምግልሃት ይኹን ኣብ ማእከልና፣ ቃልካ ይርትዓና። እግዚኣብሔር ጎይታ ሰራዊት ኣምላኽና፣ ንስኻ ተዛረበና፣ ከምቲ ኣብ ቃልካ ተጻሒፉ ዘሎ፣ ኣነ ክመኽረካ እየ፣ ነታ ትኸደላ መገዲ ኸኣ ከርእየካ እየ ከም ዝበልካ፣ ብቓልካ ጌርካ ክትመኽረና፣ ንኸደላ መገዲ ከተርእየና፣ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ኩሉ ክብሪ ንዓኻ ይኹን። ምሳና ስለ ዘለኻ ተመስገን። ብሽም ኢየሱስ፣ ኣሜን። እዚ ቃል እዚ ኣቐዲምና ቅድሚ ሕጂ ተማሂርናዮ ኔርና። እንደገና ሎሚ እውን ደጊምና ክንመሃሮ እቲ ልበይ ኣብኡ ኣቢሉ። ሎም መዓልቲ ንመሃሮ ኣምላኽ ፍቕሪ እዩ ዝብል እዩ። ብዛዕባ ፍቕሪ ኣምላኽ ኢና ክንመሃር፣ ብዛዕባ ንሓድሕድና ዘለና ሕውነታዊ ፍቕሪ ዘይኮነ፣ እቲ ከነቕልበሉ ደልየ ዘለኹ በዚ መዓልቲ እዚ ናይ ኣምላኽ ፍቕሪ እዩ። ፍቕሪ ኣምላኽ። ኣምላኽ መወዳእታ ዘይብሉ ዘይልወጥ ፍቕሪ እዩ ዘለዎ። ኩሉ እቲ ካልእ ባህርያት እግዚኣብሔር ኢልና እንረቑሖ እንቖጽሮ ከኣ ካብ ባህሪ ፍቕሩ እዩ ዝመንጨወ። ምሕረቱ፣ ሳህሉ፣ ሰናይ ፍቓዱ፣ ሓልየቱ፣ ፈሪዱ ፍትሒ ምምጽኡ፣ እዚ ኩሉ ካብ ፍቕሩ ዝመንጨወ፣ ካብ ፍቕሩ ዝነቐለ ምዃኑ ኢና ኣብ ቃል ኣምላኽ ንሪኦ። ኣብዚ ዘንበብናዮ ዮሃንስ ብዛዕባ ፍቕሪ ኣምላኽ ደጋጊሙ ኣምላኽ ፍቕሪ ምዃኑ ጠቒሱ ኣሎ። ካብ ጥቕሲ 7 ጀሚርና ኢና ኣንቢብናዮ። ኣብ ጥቕሲ 7 ፍቕሪ ካብ ኣምላኽ እያ ኢሉና። ኣብ ጥቕሲ 8 ኣምላኽ ፍቕሪ እዩ እሞ ኢሉና። ኣብ ጥቕሲ 9 እታ ፍቕሪ ኣምላኽ ንኣና በዚ ተገልጸት ኢሉና። ኣብ ጥቕሲ 10 ኣምላኽ ባዕሉ ስለ ዘፍቀረና ኢሉና። ኣብ ጥቕሲ 10 እንደገና እታ ፍቕሪ በዚ እያ ኢሉና። ኣብ ጥቕሲ 11 ኣምላኽ ከምዚ ገይሩ ካብ ኣፍቀረናስ ኢሉና። ኣብ ጥቕሲ 16 ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ኢሉ። እንደገና እውን ኣብ ጥቕሲ 16 ኣምላኽ ፍቕሪ እዩ ኢሉ። ኣብ ጥቕሲ 17 እታ ፍቕሪ ኣባና ተፈጸመት ኢሉ። ኣብ ጥቕሲ 19 ንሱ ቅድም ኣፍቂሩና እዩ እሞ ኢሉ። ብጠቕላላ እቲ ጽሑፍ ክንሪኦ ከለና እቲ ፍቕሪ ኣምላኽ ዝገልጽ ከም ዝኾነ ኢና ንሪኦ። ብዛዕባ ፍቕሪ ኣምላኽ እዩ ዝዛረብ ዘሎ። ቅድሚ ኣብ ንሓድሕድና ፍቕሪ ኣለናን ፍቕሪ የብልናን ቅድሚ ምባልናስ ክንርድኦ ዘለና ቀዳማይ ነገርሲ እቲ ናይ ኣምላኽ ፍቕሪ እዩ። ናይ ኣምላኽ ፍቕሪ ክርድኣና ክኽእል ኣለዎ። ንሕና ከነፍቅር ክንክእል፣ ከምቲ ኣምላኽ ዝደልዮ ጌርና ከነፍቅር፣ ከምቲ ኣምላኽ ዝፈቕዶ ጌርና ከነፍቅር፣ ሙሉእ ፍቕሪ ከምቲ ናይ ኣምላኽ ከነፍቅርሲ፣ እቲ ኣምላኽ ንኣና ዘለዎ ፍቕሪ፣ እቲ ኣምላኽ ፍቕሪ ምዃኑ እንታይ ምዃኑ ክበርሃልናን ክርድኣናን ይግባእ። ምስጢር ፍቕሪ ኣምላኽ ካብ ኣእምሮ ደቂ ሰባት ዝሓለፈ ኣዝዩ ዓሚቕ ከም ዝኾነ ነቕልበሉ። ፍቕሪ ኣምላኽ ክገልጹ ጸሓፍቲ ብርዖም ኣልዒሎም ብዙሕ ጽሒፎም እዮም። ተቐነይቲ ብዛዕባ ፍቕሪ ኣምላኽ፣ ነታ ፍቕሪ ኣምላኽ ክገልጹ ተቐንዮም። ገጠምቲ ብዛዕባ ፍቕሪ ኣምላኽ ገጢሞም እዮም፣ ማልያ ዘይብሉ። ግናኸ ንፍቕሪ ኣምላኽ ዝበቅዕ ሓሳብ ተወዲእዎም እናተገረሙ፣ ብምልኣት ከይገለጽዋ ነታ ፍቕሪ ኣምላኽ እዮም ሓሊፎም። ሓደ ዘማራይ ክዝምር ከሎ እንታይ ኢሉ ኣሎ? እንተ ዝጸሓፍ ግብሪ ፍቕሩ ሕያዋይን ደንጋጽን ምዃኑ መዛግብቲ ዝዓለም ኣይምኣኸሎን፣ ፍጹም ኣይምኣኸሎን፣ መዛግብቲ ዝዓለም ኣይምኣኸሎን ኢሉ። ካልእ ዘማሪ ኸኣ ፍቕሪ ኣምላኽ ዘገርም እዩ ኢሉ። ፍቕሪ ኣምላኽ ዘገርም እዩ፣ ፍቕሪ ኣምላኽ ዘገርም እዩ። ላዕሊ እንተኸድና ኣይንበጽሖን ኣይነርክቦን፣ ንታሕቲ እንተወረድና ኣይንበጽሖን፣ ንስፍሒ እንተኸድና ኣይንሰፍሖን ኣይነስፍሮን ኢና፣ ኣይንሰፍሮን ኢና። ዘገርም ፍቕሪ፣ ዘገርም ፍቕሪ፣ ዘገርም ፍቕሪ ኢሉ ዘማራይ ጽሒፉ። ከምቲ ኣምላኽ ብጥበብ ደቂ ሰባት ክብጻሕን ክግለጽን ዘይክእል፣ ፍቕሪ ኣምላኽ ድማ ከምኡ ክትብጻሕን ክትግለጽን ዘይትኽእል ኣዝያ ርሒብን ኣዝያ ዓማቑን እያ። ፈጺምና ከነርክባ ዘይንኽእል፣ ገሊጽና ክንውድኣ ዘይንኽእል እተገርም ፍቕሪ እያ ፍቕሪ ኣምላኽ። ፍቕሪ ኣምላኽ ምስቶም ካልኦት ባህርያት ኣምላኽ ተተሓሒዛ ክትግለጽ ትኽእል ትኸውን። ንኣብነት፣ ከምቲ ኣምላኽ ብባህሪኡ ዘለኣለማዊ ዝኾነ፣ ፍቕሩ ኸኣ ዘለኣለማዊት እያ። ከምቲ ኣምላኽ ልዑላዊ ዝኾነ፣ ፍቕሩ ድማ ከነርክባ ዘይንኽእል ልዕልቲ እያ። ከምቲ ኣምላኽ ብባህሪኡ ዘይልወጥ፣ ፍቕሪ ኣምላኽ ድማ ኣይትልወጥን እያ። ከምቲ ኣምላኽ ደረት ሰገር፣ ኢንፋይናይት፣ ኣንሊሚትድ ዝኾነ፣ ፍቕሩ ድማ ደረት ሰገር፣ መዐቀኒ ዘይብላ እያ። ስለዚ ከምቲ ኣምላኽ ክብጻሕን ክግለጽን ዘይክእል፣ ፍቕሪ ኣምላኽ ድማ ዓማቑን ልዕልትን እያ እሞ ብምልኣት ክንገልጻ ፈጺምና ኣይከኣለናን እዩ። ሰባት ንፍቕሪ ኣምላኽ በቲ ናቶም መዐቀኒ ገይሮም ክዕቅንዋ ፈቲኖም እዮም። ግናኸ ፍቕሪ ኣምላኽ ብመዐቀኒ ሰብ ኣይትዕቀንን እያ። ልዕልቲ እያ። ቋንቋ ሰብ ኣይገልጻን። መዐቀኒ ደቂ ሰባት ከኣ ኣይዕቅናን እዩ። ፍቕሪ ኣምላኽ ኣዝያ ርሒብ እያ። ኣዝያ ገፋሕ እያ። በእምሮ ሰብ ኣይትግለጽን እያ። ሃዋርያ ዮሃንስ ኣብታ ቀዲምና ዘንበብናዮ ጽሑፍ ከምዚ ኢሉ ክገልጾ ከሎ ብዛዕባ ፍቕሪ ኣምላኽሲ ኣምላኽ ፍቕሪ እዩ ኢሉና። ኣምላኽ ፍቕሪ እዩ። ብዛዕባ ፍቕሪ ክዛረብ ከሎስ ኣምላኽ ባዕሉ ፍቕሪ እዩ ኢሉ ተዛሪቡ። ብሓጺር ኣረፍተ ነገር ገይሩ ነቲ ፍቕሪ ናይ ኣምላኽ ምግላጹ ስለ ዝበርትዖ ብሓንቲ ቃል፣ ብሓንቲ ዓረፍተ ነገር ገይሩ፣ ብሓንቲ ሓረግ ገይሩ ዓሚቕ መልእኽቲ ዘመሓላልፍ ኣምላኽ ፍቕሪ እዩ። ኣምላኽ ፍቕሪ እዩ ኢሉ። እዚ ኣምላኽ ፍቕሪ እዩ ዝብል ዘመልክቶ ግና ክንገልጾ ዘይንኽእል ስለ ዝኾነ፣ እንታይ ማለት እዩ ኢልና እንተረኣናዮ፣ ገለ ገለ ካብኡ ሰለስተ ነጥብታት ክንወስድ ንኽእል ኢና። ኣምላኽ ፍቕሪ እዩ ክብል ከሎ እንታይ የመልክት? ቀዳማይ፣ ኣምላኽ ፍቕሪ እዩ ክብል ከሎ፣ ከምቲ ኣምላኽ ዘለኣለማዊ ዝኾነ፣ ፍቕሪ ኣምላኽ ከኣ ቅድሚ ምስራት ዓለም፣ ካብ ርሑቕ ዘለኣለም ኣምላኽ በይኑ ከሎ ምስ ኣምላኽ ከም ዝነበረት እዩ ዘፍልጠና ዘሎ። ኣምላኽ ክነግረና ከሎ ፍቕሪ እዩ ክብል ከሎ፣ ኣምላኽ ዘለኣለማዊ እዩ፣ ፍቕሩ ከኣ ዘለኣለማዊት እያ። ካብ ርሑቕ ዘለኣለም ዝነበረት፣ ካብ መጀመርታ እዚኣ፣ ኣብዚኣ እያ ተጀሚራ ፍቕሪ ኣምላኽ ካብ ዘይንብሎ፣ ከነቑሮ ካብ ዘይንኽእል፣ ካብ ርሑቕ ዘለኣለም ዘለኣለማዊት ፍቕሪ ከም ዝኾነት እዩ ዝሕብረና። ኣምላኽ ፍቕሪ እዩ ክብል ከሎ፣ ከምቲ ህላወ ኣምላኽ ካብ ርሑቕ ዘለኣለም ኣቑርና ክንፈልጦ ካብ ዘይንኽእል ግዜ ጀሚሩ ዝኾነ፣ ፍቕሪ ኣምላኽ ድማ ምስ ህላወ ኣምላኽ ብሓደ ካብ ዘለኣለም ከም ዝነበረት እዩ እቲ ኣምላኽ ፍቕሪ እዩ ዝብል ሓረግ ዘገንዝበና። እዚ ዘለኣለማውነት ፍቕሪ ኣምላኽ እዚ ድማ ኣብቲ ጸሎት ጎይታናን መድሓኒናን የሱስ ክርስቶስ ተንጸባሪቑ ንረኽቦ። የሱስ ክርስቶስ ክጽሊ ከሎ እታ ናይ ኣምላኽ ፍቕሪ ዘለኣለማዊት ምዃና ነጊሩ ኣሎ። ኣብ ወንጌል ዮሃንስ ምዕራፍ 17 ጥቕሲ 24 ክጽሊ ከሎ ጎይታ፣ "ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም ኣብኡ ምሳይ ክኾኑ እደሊ ኣለኹ። ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ።" ፍቕሪ ቅድሚ ምስራት ዓለም ከም ዝነበረት ይነግረና ኣሎ። ስለዚ ፍቕሪ ኣምላኽ ሰብ ከይተፈጥረ፣ ኣኽራናት ከይተወልዱ፣ ምድርን ምልኣታን ከየላ፣ መላእኽቲ ከይተፈጥሩ ከለዉ፣ ኣምላኽ በይኑ ከሎ ካብ ርሑቕ ዘለኣለም እዚ ኢልና ከነቑሮ ኣብ ዘይንኽእል ግዜ ኣትሒዛ ፍቕሪ ኣምላኽ ነይራ እያ። ኣብ መንጎ ኣቦን ወድን መንፈስ ቅዱስን ኣብ ስሉስ ኣምላኽ ፍጹም ሕብረትን ፍጹም ፍቕርን ኣንድነትን ከም ዝነበረ እዩ እዚ ጸሎት ጎይታናን መድሓኒናን የሱስ ክርስቶስ ዘርእየና ዘሎ። ቅድሚ ምስራት ዓለም ኣፍቂርካኒ ኢኻ እሞ ዝብል ሓረግ ኣምላኽ ካብ መጀመርያ ኣትሒዙ ምስ ወዱ ዝነበሮ ፍቕሪ የርእየና። ኣምላኽ ፍቕሪ እዩ ዝብል ሓረግ ድማ ኣብ መንጎ ስሉስ ኣምላኽ ዝነበረ ሓድሕዳዊ ፍጹም ፍቕሪ ከም ዘመልክት ነቕልበሉ። ኣብ ስሉስ ኣምላኽ ኣብ ኣቦን ወድን መንፈስ ቅዱስን ስሙር ሕብረትን ፍጹም ፍቕርን ፍጹም ኣንድነትን እዩ ዝነበረን ዘሎን ዝነብርን። ኣቦ ንወዲ ካብ ዘለኣለም ንዘለኣለም እዩ ዘፍቅሮ። እታ ፍቕሩ ድማ ኣበር ዘይብላ፣ ዕጣር ዘይብላ፣ ፍጽምትን ንጽህትን ቅድስትን ፍቕሪ እዩ ዘፍቅሮ። ኣብ ዮሃንስ ምዕራፍ 3 ጥቕሲ 35 ኣቦ ንወዲ ከም ዘፍቅሮ ነጊሩና ኣሎ። ወዲ ኸኣ ንኣቦ ከም ዘፍቅሮ ነጊሩና ኣሎ። ሰብ ከይተፈጥረ፣ ምንም ነገር ከየለ፣ መላእኽቲ ከይተፈጥሩ ከለዉ፣ ኣምላኽ በይኑ ከሎ፣ ናይ ፍጥረት መጀመርያ ኣለዎ፣ ኣምላኽ ግን መጀመርያ ይብሉን። ኣምላኽ ኣብ ዝነበረሉ ፍጥረት ኣብ ዘይብሉ ሲ እታ ፍቕሪ ትበሃል ነገር ግን ኤግዚስት ጌራ ኔራ እያ። ኣብ ሓደ ክትነብር ከኣ ኣይትኽእልን እያ። ሓደ በይኑ የፍቅር እየ እንተበለ ንምንታይ፣ ንመን፣ ከመይ ክሕተት ከሎ መልሲ ይብሉን። ስሉስ ኣምላኽ እዩ። ስሉስ ኣምላኽ ድማ ኣብ ስሉስ ኣምላኽ ከኣ ፍቕሪ ነይሩ። ኣቦ ንወዲ ብፍጽምቲ ፍቕሪ እዩ ዘፍቅሮ፣ ወዲ ከኣ ነቦ ብፍጹም ፍቕሪ እዩ ዘፍቅሮ። ስለዚ ኣብ ዮሃንስ ምዕራፍ 3 ጥቕሲ 35 ኣቦ ንወዱ የፍቅሮ እዩ ኢሉና። ኣቦ ንወዱ የፍቅሮ እዩ እሞ ኩሉ ኣብ ኢዱ ሃቦ ይብለና። እንደገና ኣብ ዮሃንስ ምዕራፍ 5 ጥቕሲ 20፣ ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ ኢልና። ኣቦ ንወዲ የፍቅሮ እዩ። ከምኡ እውን ኣብ ዮሃንስ ምዕራፍ 15 ጥቕሲ 9፣ ከምቲ ኣቦ ኣፍቂሩኒ ዘሎ ይብል። ስለዚ ኣብ መንጎ ኣቦን ኣብ መንጎ ወድን ኣዝዩ ዘደንቕ ፍቕሪ ከም ዝነበረ፣ ከም ዘሎ ኢና እቲ ጽሑፍ ዘርእየና ዘሎ። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። እዛ ቃል እዚኣ ምስ ኣንበብኳ ውሽጠይ ኩሉ እዩ ተናዊጹ። በቃ ከምቲ ኣቦ ኣፍቂሩኒ ዘሎ፣ እታ ፍቕርስ ንሳ፣ እታ ፍቕሪ ከይተለወጠት፣ ከምኡ ኸዓ ኣነ ንኣኹም። እታ ኣብኡ ሰማይ ዝነበረት ኣጋፔ ዝኾነት ፍቕሪ፣ ዘይትልወጥ ፍቕርስ ንሳ እያ ንሰብ ተገልጸት። ንሳ እያ ንሰብ ተዋህበት። በታ ፍቕሪ እቲኣ እዩ እግዚኣብሔር ኣፍቂርና። ካልእ ፍቕሪ ኣይኮነትን፣ ተጉላባ ዘይብላ ፍጽምቲ ፍቕሪ፣ ኣጋፔ ዝኾነት ፍቕሪ። ብመንጽሩ ድማ ወዲ ንኣቦ ካብ ዘለኣለም ንዘለኣለም ብፍጽምቲ ፍቕሪ እዩ ዘፍቅሮ። ቃል ኣምላኽ ከም ዝምስክረልና፣ ኣቦ ንወዲ ስለ ዘፍቀሮ ድማ ናይ ፍቕሩ መግለጺ ኩሉ እቲ ናቱ ዘበለ ንወዲ ሃቦ ኢሉ። ወዲ ድማ ንኣቦ ፍጹም ፍቕሪ ስለ ዘለዎ ኩሉ እቲ ናቱ ዘበለ ንኣቦ ሃቦ። ምስ ተፋቐሩስ ፍቕሪ ብምሃብ እያ ትግለጽ። ፍቕሪ ብምሃብ እያ ትግለጽ። ኣቦ ንወዲ ምስ ኣፍቀሮስ ኩሉ ናቱ ዘበለ ናይ ፍቕሪ መግለጺ ሂብዎ። ኩሉ ናይ ኣቦ ናይ ወዲ እዩ። ኩሉ ናይ ወዲ ኸዓ ናይ ኣቦ እዩ። ወዲ ድማ ኩሉ ናቱ ዘበለ ነቦ ከም ዝሃቦ ይነግረና። እቲ ቃል ኣጸቢቑ ይረኣየና። እግዚኣብሔር ክፈጥር ከሎ ካብ ኩሉ ፍጥረት፣ ካብ ኩሉ ፍጥረት ዝበለጸን ዝተፈልየን ብፍሉይ ፍቕሪ ዘፍቅሮ ገይሩ ዝፈጠሮ እግዚኣብሔር ሓደ ጥራይ እዩ። በታ ፍቕሪ እቲኣ ዘየፍቀሮም ኣሎ። በታ ፍቕሪ እቲኣ መላእኽቲ ኣየፍቀሮምን። ፍጥረት ኩሉ ጽቡቕ ገይሩ ክፈጥሮ ከሎ እግዚኣብሔርሲ ዘገርም ነገር እዩ። ንኹሉ ብፍታው ፈትዩ እዩ፣ ፈቒዱ እዩ ፈጢርዎ። ኣብ ሓደ ቦታ ክመጽእ ከሎ ግን ፍቕሩ ተደሪኹ፣ ብፍቕሩ ዝፈጠሮ መን እዩ እንተልና ግን ወዲ ሰብ እዩ። ወዲ ሰብ እዩ። ናይ ፍቕሩ ዘፍስሰሉ ኦብጀክት እግዚኣብሔር፣ እታ ፍቕሩ ኣብ ኣቦን ኣብ ወድን ዘላ ፍቕሪ ኣበይ ከፍስሳ ምስ በለ፣ ኣብ መላእኽቲ ርእዩ፣ ኣብ ፍጥረት ርእዩ፣ ኣብ ኩሉ ርእዩሲ እታ ፍቕሩ ከፍስሳ ምስ ሓሰበ፣ እታ ፍቕሩ ዘፍስሰሉ ክሓስብ ከሎ ብጥበቡ እግዚኣብሔር ዝገበሮ ንሰብ እዩ። ንሰብ፣ ንሰብ። እዛ ፍጽምቲ ፍቕሪ ኣብ ኣቦን ኣብ ወድን ዘላ ሓለፋ ዘለዋ ፍቕሪ ከፍስሳ ምስ ፈተወ፣ ክገልጻ ክህባ ምስ ፈተወስ ኣዳም ፈጢሩ። መላእኽቲ ወዲቖም ኣየልዓሎምን። መላእኽቲ በዲሎም ኣየልዓሎምን። ንእግዚኣብሔር ክሒዶም ኣብ ትዕቢት ኣትዮም ንመላእኽቲ ኣየልዓሎምን። ንወዲ ሰብ ግና ምስ ወደቐ እኳ ኣልዒልዎ። ኣልዒልዎ። ወዲ፣ ኣቦ ንወዲ ዝሃቦ ህያብ፣ ናይ ፍቕሩ መግለጺ ክኾኑ ዝሃቦ ህያብ፣ ፍጽምቲ ፍቕሪ ስለ ዘፍቅሮ፣ ቃል ኣምላኽ ከም ዝነግረና፣ ኣቦ ንወዲ ስለ ዘፍቅሮ ድማ ናይ ፍቕሩ መግለጺ ኩሉ እቲ ናቱ ዘበለ ንወዲ ሃቦ። ወዲ ድማ ንኣቦ ፍጽምቲ ፍቕሪ ስለ ዘላቶ ኩሉ ናቱ ዘበለ ንኣቦ ሃቦ። እቶም ወዲ ብሞቱ ዝተበጀዎም ዘበሉ ኩሎም ዓሌታት ምድሪ እኳ ኣቦ ንወዲ ዝሃቦ ናይ ፍቕሩ መግለጺ ምዃኖም እዩ ቃል ኣምላኽ ዝነግረና። ኣቦ ነቶም ክብጀዎም ዘለዎ ወዲሲ ኣምላኽ ስለ ዘፍቀሮም ንወዲ ክህቦ ከሎስ፣ ነቶም የሱስ ወዱ ዝብጀዎም ዘበሉ ኩሎም ኣምላኽ እዩ ንወዲ ሂብዎ። ናይ ፍቕሩ መግለጺ ኣቦ ዝጸውዖ እንተዘይኮይኑስ፣ የሱስ ክርስቶስ ከምኡ እዩ፣ ናባይ ከቶ ዝመጽእ ኣቦ ዝፈተዎ፣ ኣቦ ዝጸውዖ፣ ኣቦ ዝሰሓቦ፣ ኣቦ ዝፈተዎ እንተዘይኮይኑስ ናባይ ዝመጽእ የለን። ናይ ፍቕሪ ህያብ ንወዱ ክህቦ ክሓስብ ከሎ ኣቦስ ነቶም ብወዱ ዝብጀዎም ሰባት፣ ዓሌታትን ቋንቋታትን ኣህዛብን ህዝብን ኩሎም ኣቦ ናይ ፍቕሪ ህያብ ሂብዎም። ሰብ ምስ ኣፍቀርካዮ ብምሃብ ኢኻ ፍቕርኻ ትገልጸሉ። ሰብኣይ ንሰበይቱ ምስ ኣፍቀራ፣ ወዲ ንጓል ምስ ኣፍቀራ ብምሃብ እዩ ፍቕሩ ዝገልጸላ። መጀመርያ ምስ ኤልሳ ምስ ተፋለጥና፣ መጀመርያ ክትበጽሓኒ ክትመጽእ ከላ፣ ከይደ ኣዕሩኽተይ ሒዘዮም ከይደ፣ ፊዮሪ ከመይ ዝመሰለ ገዚኤ፣ በቃ ኤርፖርት ክቐበላ ከይድ ከለኹ፣ እቲ ሓደ ዓርከይ "ተጸሊልካ ዲኻ?" ኢሉኒ። "እንታይ ኣርእዩካ? እዚ ፊዮሪስ ይዓበሉ። ሕማቕ ኣይተልምደልና። እንታይ ኢኻ ትገብር ዘለኻ?" "ዋ፣ እንታይ ኢለ እሞ ክገብር? ኣነ እሞ ከምኣ እያ ትኸውን ኢለ ካብዞም ጸዓዱ እየ ቀዲሐያ እምበር፣ ኣነስ እሞ ኣብ ዓድና ርእየያ ኣይፈልጥ፣ ኣቦይ ክገብራ ይረኣኹ፣ ገላ ክገብራ ይረኣኹ፣ በቃ። ኣብ መጽሓፍ ተጻሒፋ ኣንቢበያ ኣለኹ፣ በቃ።" ናይ ፍቕሪ መግለጺ ክትህብ ትደሊ ማለት እዩ። ስፔሻሊ እቲ ሃት ዝኾነ ውዑይ ፍቕሪ፣ ገለ ነገራት ኩሉ ኢኻ ትገብር ትደሊ ማለት እዩ። ናይ ፍቕሪ መግለጺ ህያብ እዩ። ስለዚ እግዚኣብሔር ስለ ዘፍቀረናስ፣ ንወዱ ኸኣ ሓለፋ ኩሉ ስለ ዘፍቅሮስ፣ ንወዱ ህያብ ክህቦ ኢሉ ምስ ሓሰበስ፣ ንወዱ እቲ ወዱ ዝብጀዎም ዓሌታትን ቋንቋታትን ህዝብን ኣህዛብን ንወዱ ሃቦ። ፊዮሪ ኢኹም ንስኻትኩም ማለት እዩ። ሪኢኻ? ፊዮሪ፣ ጊፍት፣ ዝኸበረ ህያብ ኣምላኽ ንየሱስ ዝሃቦስ ኣነ። ኣምላኽ ንወዱ ሓለፋ ዝኾነ ፍቕሪ ኣለዎ። ክንቆጽሮን ክንጽብጽቦን ዘይንኽእል ፍቕሪ፣ ዓሚቕ ፍቕሪ ኣቦ ንወዲ ኣላቶ። ኣቦ ንወዲ ከም ዘፍቅሮ ክነግሮን ክገልጸሉን ምስ ደለየስ፣ ዘገርም እዩ። ንዓይን ንዓኻትኩምን፣ ንዓይን ንዓኻትኩምን ክቦ ፈትዩ። ማለት ወዲ በቶም ኣቦ ዝሃቦ ምእንቲ ክኸብር ከኣ እዩ ሂብዎ። ወዲ ምእንቲ በቶም ኣቦ ዝሃቦ ክኸብር፣ ብኣና ወዲ ምእንቲ ክኸብርሲ ኣቦ ንወዲ ንዓይን ንዓኻትኩምን ነቶም ዝብጀዎም እግዚኣብሔር ሂብዎ። ወዲ ድማ ነቶም ብሞቱ እተበጀዎም ዘበሉ ኩሎም ኣብ ኣቦ ምእንቲ ክነብሩ ኢሉ ናይ ፍቕሪ ህያብ ገይሩ ወዲ ንኣቦ ሃቦ። ወዲ ኸኣ ተቐቢሉስ ብደሙ ምስ ሓጸቦም፣ ምስ ኣጽረዮም፣ ምስ ተበጀዎም ሲ ኣብ ኣቦ ምእንቲ ክነብሩ ኢሉ ናይ ፍቕሪ ህያብ ሒዘልካ መጽየ ኣለኹ፣ ምርኮ ሒዙ መጽየ ኣለኹ፣ ኣቦይ ናይ ፍቕረይ መግለጺ ክበካ መጽየ ኣለኹ ኢሉስ ክህቦ ከሎስ፣ እቶም እተበጀዎም ኣብኡ ምእንቲ ክነብሩ፣ ኣብ ኣቦ ምእንቲ ክነብሩ፣ የሱስ ክርስቶስ ተበጅዩስ ህያብ ክህቦ ከሎ ነቦ ንዓይን ንዓኻትኩምን ሂብዎ። ንምንታይ? ኣብ ኣቦ ምእንቲ ክነብሩ። ኣብ ኣቦ ኢና ንነብር። ፍቕሪ ኣምላኽ ዘለዎሲ ከምቲ ኣምላኽ ኣባና ዝነብር፣ ንሕና ኸኣ ኣብ ኣምላኽ ንነብር ኢና። ክርስትያን ኣብ ኣምላኽ እዩ ዝነብር። ዘገርም ዝኾነ ናይ ፍቕሪ መግለጺ ኢና ንርኢ። እግዚኣብሔር ፍቕሪ እዩ ክብል ከሎ ካብ ዘለኣለም ብዛዕባ እዛ ፍቕሪ እዚኣ እዩ ዮሃንስ ዝዛረብ ዘሎ። እታ ቻርጀርስ ከምጻ ትያለ። ስለዚ እዚ ኣዝዩ ክርዳኣና ይግባእ። ኣብ ወንጌል ዮሃንስ ምዕራፍ 17 የሱስ ክርስቶስ ክጽሊ ከሎ ነዚ ሕጂ ንብሎ ዘለና ኣብኡ ኣስፊርዎ ኣሎ። ኣብ ወንጌል ዮሃንስ ተጻሒፉ ዘሎ እየ እዚ ዝነግረኩም ዘለኹ፣ ካብ መጽሓፍ ቅዱስ ዘሎ እየ ዝነግረኩም ዘለኹ። ኣብ ወንጌል ዮሃንስ ምዕራፍ 17 የሱስ ክርስቶስ ናይ ክህንነት ጸሎት ክጽሊ ከሎ ዝበሎ እዩ ኣብኡ ተጻሒፉልና ዘሎ። ካብ ጥቕሲ 9 ጀሚርና ሓቢርና ክንሪኦ ኢና እሞ ንዕኡ ኸኣ እዩ ዘብርሃልና። ኣነ ምእንትኦም እልምን ኣለኹ። የሱስ ክርስቶስ ክጽሊ ከሎ፣ ምእንትኦም፣ ምእንትቶም ንስኻ ዝሃብካኒ፣ ምእንትኦም እጽሊ ኣለኹ። ናትካ እዮም። ናይ መን እዮም? ናትካ እዮም። ካባኻ እዮም መጺኦም። ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለም ኣይልምንን ኣለኹ። ስለዚ ንሕና ናብ ወዲ ክንመጽእ ዝኸኣልናስ ኣባና ኣይኮነን፣ ኣብ ክእለትና ኣይኮነን፣ ሕያዎት ስለ ዝኾንና ኣይኮነን፣ ልብና ጽቡቕ ስለ ዝኾነ ኣይኮነን፣ ባህርያትና ጽቡቕ ስለ ዝኾነ ኣይኮነን። ኣምላኽ ቅድሚ ምስራት ዓለም ስለ ዝሓረየና እዩ። ቅድሚ ምስራት ዓለም ስለ ዝፈለጠና። ክትፍጠር ከለኻ ካብ ከርሲ ወላዲትካ ክትወጽእ ካብታ እተደኮንካላ ሰዓት ኣትሒዙስ እግዚኣብሔርሲ ንክርስቶስ ህያብ ክህቦ ኢሉ ዘዳለወካ ሰብ ኢኻ። ስለዚ ነቶም ናትካ፣ ንስኻ ናትካ ዝኾኑ ኣቦ፣ ንስኻ ኸኣ ንዓይ ዝሃብካኒ፣ ምእንትኦም እልምን ኣለኹ እምበር ምእንቲ ዓለም ኣይኮንኩን። ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ። ኣነ እውን ኣባታቶም ከበርኩ። እታ ወዲ ዝተቐበሎም ሲ፣ ኣቦን ወዱ ዝሃቦቶም ተበጀዎም ሲ፣ ወዲ ምእንቲ ኣብኦም ክኸብር እዩ። ጥቕሲ 11፣ ደጊም ሲ ኣነ ኣብ ዓለም ኣይነብርን እየ፣ ንሳቶም ግን ኣብ ዓለም ኣለዉ፣ ኣነ እውን ናባኻ መጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም። ነዞም ዝሃብካኒ ተኸናኸንክዎም። ነቶም ዝሃብካኒ ዝብል ኩለን ኣውፅወን ኢኹም ካብኡ። ኣቦ ንወዲ ከም ዝሃቦ ዘረጋግጹ ጽሑፋት ኣለውና። እቲ ጽሑፍ ምእንቲ ክፍጸም ሲ ብዘይቲ ሓደ ጥፉእ ካባታቶም ዝጠፍአ የለን። ይሁዳ፣ ይሁዳ። ሕጂ ግና ኣቦይ ናባኻ መጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም ከለኹ እዛረብ ኣለኹ። ኣነ ቃልካ ሃብክዎም። ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን እሞ ዓለም ጸላእቶም። ካብ ዓለም ኣይኮንካን፣ ካብ ኣቦ ኢኻ። ነቲ ብጥቓኹም ዘሎ ካብ ዓለም ኣይኮንካን በሉ። ካብ ዓለም ኣይኮንካን፣ ካብ እግዚኣብሔር ኢኻ፣ ካብ ኣቦ ኢኻ፣ ካብ ኣምላኽ ኢኻ። ካብ ኣምላኽ ንየሱስ ክርስቶስ ዝተዋሃብካ ክቡር ህያብ ኣምላኽ ኢኻ። እዚ ቃል እዚ ምፍላጥ ክፈትሓኩም እዩ። እዚ ቃል እዚ ምፍላጥ ካብ ዲፕሬሽን የውፅእ እዩ። እዚ ቃል እዚ ምፍላጥ ካብ ጸልማት የውፅእ እዩ። እዚ ቃል እዚ ምፍላጥ ሓራ ይገብር እዩ። ሓርነትካ ተረጋግጽ። ኣነ ናይ ኣምላኽ እየ፣ ብኣምላኽ ዝኾንኩ እየ፣ ብኣምላኽ ዝደሓንኩ እየ፣ ብኣምላኽ ከዓ ከም ክቡር ህያብ ንየሱስ ክርስቶስ ዝተዋሃብኩ እየ። የሱስ ክርስቶስ ድማ ብደሙ ተበጅዩ ኣጽርዩ ሓጺቡ ኣብ ኣምላኽ ምእንቲ ክነብር መሊሱ ናብ ኣቦ ሂቡኒ እዩ። ኣነ ክቡር ህያብ እየ። ዓለም ንዓይ ኣይኮነትን። ኣነ ካብ ዓለም ኣይኮንኩን፣ ካብ ዓለም ኣይኮንኩን። ኣብ ምድሪ ዝመጻእኩ ብፍቓድ እግዚኣብሔር እዩ። ንሲኦል ክኸይድ ኣይኮንኩን ተፈጢረ፣ ንመንግስተ ሰማይ ክኸይድ እየ ተፈጢረ። ኣብ ኣምላኽ ክነብር እየ ተፈጢረ። መንግስቲ ኣምላኽ ክወርስ እየ ተፈጢረ። ምስኡ ክኸብር፣ ምስ የሱስ ክርስቶስ ክኸብር እየ ተፈጢረ። ተዓዲለ። እዚ በጺሕኒ ዘሎ ዕጫ ዘገርም ዕጫ እዩ። ውሉድ ኣምላኽ ክኸውን እግዚኣብሔር ዝፈተወኒ፣ ናቱ ዝገበረኒ፣ ካብ ዓለም ዝፈለየኒ፣ ካብ ሰይጣን ዝፈትሓኒ፣ መንግስትን ርስትን ዝሃበኒ፣ ዘኽበረኒ፣ ኣብ ሰማያት ዘቐመጠኒ ኣሎኒ። ሃሌሉያ፣ ሃሌሉያ። ስለዚ ወዲ ተቐቢሉ ተኸናኺንዎም ነቶም ኣቦ ዝሃቦ በጃ ሓሊፉ ኸ ህይወቶም ኣድሒንዎም። ሕጂ ግን ኣባኻ መጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም ድማ እዛ ብዓለም ዝዛረባ ኣለኹ። ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን እሞ ዓለም ጸልኣቶም። ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ካብ ክፉእ ክትሕሎስ የሱስ ጸልዩልካ እዩ። ክፉእ ኣይቀርበንን እዩ በልዎ እስከ ነቲ ጥቓኹም። ክፉእ ኣይቀርበንን እዩ። ወዲ ኣምላኽ ስለይ ጸልዩ እዩ። ስለይ ለሚኑ እዩ። ወዲ ኣምላኽ ስለይ ለሚኑ እዩ። ክፉእ ከይረኽበኒ የሱስ ስለይ ለሚኑ እዩ። ኣቦ ኸዓ ንየሱስ ይሰምዖ እዩ። ይፈትዎ ስለ ዝኾነ ንወዱ ይሰምዖ እዩ። የፍቅሮ ስለ ዝኾነ ይሰምዖ እዩ። ከይሰምዖ ኣይሰምዓካን እየ ክብሎ ኣይክእልን እዩ። ዝነድድ ፍቕሪ እዩ ንወዲ ዘለዎ። ብኡ ዝሰመርኩ ፍትው ወደይ ዝበሎ፣ ዝፈትዎ ወዱ፣ ፍቁር ወዱ፣ ፍቁር ወዱ፣ ኩሉ እቲ ናቱ ዝሃቦ ፍቁር ወዱ ኣለዎ። ወዱ ዝጸለዮ ኣቦ ይሰምዖ እዩ። ካብ ክፉእ ሓልዎም፣ ካብ ክፉእ ሓልዎም። ዝሕልወካ ኣምላኽ እዩ። ዝሕልወካ ወዲ ኣምላኽ እዩ። ዝሕልወካ መንፈስ ቅዱስ እዩ። ክፉእ ከይቀርበካ ዝከናኸነካ ወዲ ኣምላኽ እዩ። ወዲ ኣምላኽ እዩ። ክፉእ ኣይረኽበካን እዩ። ኣጋንንቲ ኣይመጹኻን፣ ኣይወርሱኻን። ሓይልታት ጸልማት ኣይወርሰካን። ወዲ ኣምላኽ የሱስ ክርስቶስ ምእንታኻ ለሚኑ እዩ። ሓይሊ እግዚኣብሔር ኣባኻ እዩ። ክከላኸለልካ ኣምላኽ እሙን እዩ። ጸሎት ወዲ የሱስ ክርስቶስ ብኣኻ ዘይኮነ፣ ካባኻ ዘይኮነ፣ ጸሎት ወዲ የሱስ ክርስቶስ ሕጂ እውን ከም ዕጣን ኣብ ቅድሚ ኣቦ ይሃግግ ስለ ዘሎ፣ ነቶም ዝሃብካኒ ኣነ ሓልየዮም እየ። ሕጂ ኸዓ ካባኻ መጽእ ኣለኹ ቅዱስ ኣቦይ፣ ከምቲ ቅድም ኣነ ዝሓለኽዎም ሕጂ ኸዓ ንስኻ ሓልዎም፣ ሓልዎም። ሓለዋ ኣምላኽ ኣባይ ኣሎ። ሓለዋ ኣምላኽ ኣባኻ ኣሎ። ነቲ ብጥቓኹም ዘሎ ሓለዋ እግዚኣብሔር ብዘተኣማምን ኣባኻ ኣሎ። ሓለዋ እግዚኣብሔር ብዘተኣማምን ኣባኻ ኣሎ። ኣባኻ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንስሙ፣ ክብሪ ንስሙ። ሃሌሉያ። ካብቲ ክፉእ ክትሕልዎም እልምን ኣለኹ። ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩ፣ ኣብቲ ኣነ ዘለኽዎ ንሳቶም ካብኡ ምሳይ ክህልዉ እደሊ ኣለኹ። እዚኣ ኸዓ ተሰሚዓ እያ። ኣብቲ ኣነ ዘለኽዎ ምሳይ ክህልዉ ብክርስቶስ ኣብ የማን ኣምላኽ ምስ ክርስቶስ ተቐሚጥና ኣሎና። ምሳይ ክህልዉ ኢሉ ምስኡ ኣለና። ኣብ ምድሪ እናተመላለስና ንዓለም ክርድኣ ዘይክእልሲ ምስ ኣምላኽ ምስ ኣመንና ኣብ የማን ኣምላኽ ብክርስቶስ ተቐሚጥና ኣሎና። ኣብኡ ክንቅመጥ ከለና ኸዓ ነቲ ዝሃብካኒ ክብረይ ምእንቲ ክርእዩ። ሃሌሉያ። ክብሪ ክርስቶስ እናረኣና ኢና ንነብር። ኣብ ጸጽባሕ ክብሪ ክርስቶስ እናረኣና ናብ ምስሊ ኣርኣያኡ ኸዓ እናተለወጥና፣ ክብሪ ክርስቶስ እናረኣና ኣብ ምስሊ ኣርኣያኡ ኸዓ እናተለወጥና፣ ኣብ ጸጽባሕ ክብሩ እናረኣና። ክብሩ ዘይትርኢ እንተለኻ ሎሚ ዓይንኻ ይከፈት። ክብሪ እግዚኣብሔር መዓልቲ መዓልቲ ክብሪ ወዱ ክትርኢ፣ ክብሪ ወዱ ክትርኢ ነንመዓልቱ። ክብረይ ምእንቲ ክርእዩ ኣብቲ ኣነ ዘለኽዎ ንሳቶም ኣብኡ ምሳይ ክህልዉ እደሊ ኣለኹ። ጥቕሲ 26፣ እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም። ስምካ ኣፍሊጠዮም ኣለኹ፣ ከፍልጦም እውን እየ። ብኣኣ ዘፍቀርካኒ ፍቕሪ። እታ ፍቕሪ ቅድሚ ዘለኣለም ዝነበረት ኣጋፐ ዝኾነት ፍቕሪ፣ በታ ዘፍቀርካኒ ብኣኣ ኸዓ ኣፍቂርካዮም ኢኻ ይብል ኣሎ። ክብሪ ንኣምላኽ ይኹን። ስለዚ እቲ ናይ እግዚኣብሔር ፍቕሪ ኣዝዩ ዓሚቕ ከም ዝኾነ ንርኣዩ። እቲ ኣምላኽ ፍቕሪ እዩ ዝብል ቀዳማይ ዘመልክቶ ናይ እግዚኣብሔር ዘለኣለማዊ ዝኾነ ፍቕሪ እዩ ዘመልክት። ብጣዕሚ ዓሚቕ ዝኾነ፣ ዘገርም፣ ዘደንቕ፣ ፍጹም ዝኾነ፣ ብቋንቋ ሰብ ክግለጽ ዘይክእል እዩ እሞ፣ ኣብ መንጎ እግዚኣብሔር ኣቦን ወዱ የሱስ ክርስቶስን ዘሎ ፍቕሪ ኣዝዩ ዘገርም እዩ። እዚ ሃዋርያ ዮሃንስ ዝሃቦ ጸብጻብ ጸሎት ጎይታናን መድሓኒናን የሱስ ክርስቶስ ድማ ነቲ ኣብ ኣቦን ኣብ ወድን ዘሎ ፍቕሪ እዩ ኣጉሊሑ ዘርእየና። ክብሪ ንኣምላኽ ይኹን። እቲ ዘገርም ኣምላኽ እታ ተገርም ፍቕሩ ብፍቕሩ ኣብቶም ፍጡራቱ ደቂ ኣዳም ከፍስሳ ፈተወ። እታ ኣብ ሰማይ ካብ ዘለኣለም ዝነበረት ፍቕሩ ኣብ ሰባት ከፍስሳ፣ ካብቲ ፍቕሩ ዘፍሰሰሉ ዝተበጀዎ ህዝቢ ድማ ምላሽ ፍቕሪ ክቕበል ደለየ። እግዚኣብሔር ካባና ዝደልዮ እንታይ ምዃኑ ክነግረኩም፣ ወላ ሓንቲ። ምላሽ ፍቕሪ ግን ከነፍቅሮ። ቅድም ንሱ ኣፍቂርና እዩ እሞ ንሕና ኸዓ ንዕኡ ነፍቅሮ ኢና። ምላሽ ፍቕሪ ይደሊ ኣምላኽ። ከምታ እታ ፍጽምቲ ፍቕሩ ንሰባት ዝገለጻ፣ ምላሽ ፍቕሩ ድማ እቶም ዘፍቅሮም ብኹሉ ሓይሎም፣ ብምሉእ ልቦም፣ ብኹሉ ነፍሶም ከፍቅርዎ ደለየን ኣዘዘን። ነቶም ፍቕሩ ዝገለጸሎም ዝሓረዮም ሰባት ዝኣዘዞም ናይ መወዳእታ ትእዛዝ ከኣ ትእዛዝ ፍቕሪ እያ። ሰባት ብኹሉ እንትኖም፣ ማለት ብምሉእ ልቦም፣ ብኹሉ ሓሳቦም፣ ብኹሉ ሓይሎም ከፍቅርዎ ጎይታ ኣዘዘ። ኣብ ወንጌል ማርቆስ ምዕራፍ 12 ብኡ ክውድእ ካብ ጥቕሲ 29 የሱስ መለሰ፣ እታ ቀዳመይቲ ትእዛዝ እዚኣ እያ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ ከሎ በይና ትተርፍ ንዘለኣለም ፍቕሪ እያ። ፍቕሪ ኣምላኽ ግና ንዘለኣለም እያ ትነብር። ኩሉ ክውዳእ እዩ። ኩሉ ክሓልፍ እዩ። ኩሉ ከም ዘይነበረ ክኸውን እዩ። ፍቕሪ እግዚኣብሔር ግን ንዘለኣለም እያ ትነብር። ዝገርም። ኣብ ቀዳማይ ቆሮንቶስ ምዕራፍ 13 ጥቕሲ 8 ሃዋርያ ጳውሎስ ክጽሕፍ ከሎ፣ "ፍቕሪ ከቶ ኣይተቋርጽን እያ" ኢሉ። ፍቕሪ ኣምላኽ ኣይተቋርጽን እያ። እዋይ ዘገርም! ፍቕሪ ኣምላኽ ኣይተቋርጽን እያ። ፈትዮምኹም ዝጸልኡኹም ሰባት ክንደይ እዮም? ክንደይ ክቆራረጽ ከሎ ርኢና ኣለና። ፍቕርታት በሽበሽ የብሉኻ እሞ ድሕሪኡ እንታይ ከም ዝረኸቦ ኣይትፈልጥን። ናብ ገጹ ጋታ ሳውዝ ከይድ፣ ናብዚ ይኸይድ ንድሕሪት። ኣታ በይ ደኣ ከይዱ እቲ ፍቕሪ ናብዚ በሽበሽ ዶ ክብል ኣይነበረ። ዝገደደ ኸዓ እኮ ጽልኢ ይኸውን ማለት ኣብ ገለ ይኸይድ። ክንዲ እቲ ዝፈተውኻ ክንድኡ ኸዓ ይጸልኡኻ። ኣይተጸበኻዮ። ናይ ኣምላኽ እቲ ኣጋፐ ዝኾነት ፍቕሪ ግና ኣይተቋርጽን እያ። እቲ ፍሎው ከምዚ ወሓዚ ዝፍልፍል፣ ዝፍልፍል ዝኸይድ እሞ ዘየቋርጽ፣ መወዳእታ ዘይብሉ፣ ክቋረጽ ዘይክእል፣ ስቕ ኢሉ ዝፈስስ፣ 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 ዝፈስስ ፍቕሪ ኣምላኽ ኣይተቋርጽን እያ። ብፍቕሪ ኣምላኽ ኢና ንነብር ዘለና። ፍቕሪ ኣምላኽ ግና ይፈስስ ኣሎ ባና። ኣብ ልብና ይፈስስ ኣሎ ፍቕሪ ኣምላኽ። ኣብ ውሽጥና ይፈስስ ፍቕሪ ኣምላኽ። ኣብ ህይወትና ይፈስስ፣ ኣብ መንፈስና ይፈስስ ፍቕሪ ኣምላኽ። ይፍሰስ ፍቕሪ ኣምላኽ ኣባኻ። ኣይተቋርጽን እያ ምስ በለ ትንቢት እንተሎ ክሰዓር እዩ። ደድሕሪ ትንቢት ዝጎዩ ትንቢት ክውዳእ እዩ። ልዕሊ ኩሉ እያ ፍቕሪ፣ ፍቕሪ። ትንቢት ክውዳእ እዩ። ትንቢት እንተሎ ክሰዓር እዩ። ክውዳእ እዩ። ምዝራብ ቋንቋታት እንተሎ ንሱ ክውዳእ እዩ። ፍልጠት እንተሎ ንሱ ክሰዓር እዩ። ፈልጥ እየ ዝብል ክሰዓር እዩ። ኩሉ ክውዳእ እዩ። ሰማይ ክትኽለል እዩ። ጋላክሲ ክኸይድ እዩ። ምድሪ ክትመክኽ እያ። ምድሪ ፋሕፋሕ ክትብል እያ። ከም ዘይነበረ ክኸውን እዩ ኩሉ። እምነት እውን ክትውዳእ እያ። ተስፋ እውን ከተቋርጽ እያ። ኩሉ ዘየለ ክኸውን እዩ። እቲ ኣምላኽ ፍቕሪ ዝኾነ ግና ንዘላለም፣ ፍቕሪ ንዘላለም ምስኡ ትነብር። ፍቕሪ ግን ኣላ። ኣብ ጥቕሲ 13 ቀዳማይ ቆሮንቶስ 13 ምስ ከድና፣ ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ ይብለና። ተስፋ እውን እንተኾነ፣ እምነት እውን እንተኾነ፣ የሱስ ገጽ ንገጽ ምስ ረኣናዮ፣ እምነትን ተስፋን እውን ከቋርጻ እየን። እቲ ተስፋና ዝኾነ የሱስ ምስ ሓዝናዮ፣ እምነት ድማ ነቲ ተስፋ ዝግበሮ ርግጽ ምግባር ስለ ዝኾነት፣ ሽዑ ከተቋርጽ እያ። ፍቕሪ ግና ኣይተቋርጽን፣ ፍቕሪ ግና ንዘለኣለም እያ ትነብር። ኣምላኽ ፍቕሪ እዩ ክብል ከሎ፣ ዘለኣለማውነት እግዚኣብሔር፣ ዘለኣለማውነት ፍቕሪ ኣምላኽ እዩ ዝነግረና ዘሎ። ዘይለዋወጥ ፍቕሪ ከም ዘለዎ እግዚኣብሔር ይነግረና ኣሎ። ዘይውዳእ ፍቕሪ ከም ዘለዎ እግዚኣብሔር ይነግረና ኣሎ። ስለዚ እቲ ድሕሪኡ ዘሎ ክልተ ሰለስተ ዝበልክዎ ድማ፣ እግዚኣብሔር ፍቕሪ ስለ ዝኾነ፣ እታ ፍቕሪ ከፍስሳ ከሎ ዘርኣየና ፍቕሪ በቲ ናይ መስቀል ናይ ወዱ ናይ የሱስ ክርስቶስ ስራሕ፣ ነቲ ሓደ ወዱ ዘፍቅሮ ኣሕሊፉ ብምሃብ፣ ኣብ መስቀል ኣብ ክንዳና ሓጢኣትና ጸይሩ ክመውት ብምግባሩ፣ እታ ፍቕሪ ንኣና ከም ዘርኣያ፣ ከም ዝገለጻ፣ ዲስፕለይ ከም ዝገበራ፣ እታ ኣብ ኣቦን ኣብ ወድን ዝነበረት ሃልሃል ትብል ፍቕሪ ንርእሱ ሒዝዋ ኣይተረፈን። ከርእየና ከሎስ ንወዱ ንየሱስ ክርስቶስ ልኢኹ፣ ኣምላኽ ሰብ ኮይኑ፣ ኣብ ስግኡ ሓጢኣት ኩላህና ጸይሩ፣ ኣብ ክንዲ ኩላህና መቕጻዕቲ ተቐቢሉ ሞይቱ። ቃል ኣምላኽ ክነግረና ከሎ፣ ኣበሳ ኩላትና ኣብ ልዕሊ የሱስ ከም ዘንበሮ፣ ጽድቁ ኸኣ ከም ዝሃበና ይነግር። ኣቐዲሙ ቅድሚ 500 ዓመት፣ ቅድሚ ልደት ጎይታና የሱስ ክርስቶስ፣ ነቢ ኢሳይያስ ብዛዕባ እዚ ክዛረብ ከሎ፣ ኣብ 53 ጥቕሲ 12 ጀሚሩ፣ ጥቕሲ 6፣ ጥቕሲ 10 እንተሪእና፣ ጥቕሲ 12፣ ግናኸ ንሱ የሱስ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ። እግዚኣብሔር ከኣ ኣብ ጥቕሲ 6 ኣበሳ ኩላትና ኣብኡ ኣውደቖ። ጥቕሲ 10 እግዚኣብሔር ከኣ ብመከራ ክሕምሽሾ ፈተወ። ጥቕሲ 5 ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናይ ሓጢኣት ኩሉ ኣብኡ ወረደ፣ ንሕና ኸኣ ብስምብራቱ ሓዌና። ሓዌና ዝብል ሓዌና ናይ ስጋ ጥዕና ጥራይ ዘይኮነ፣ ናይ ነፍሲ ጥዕና ረኸብና፣ ናይ መንፈስ ጥዕና ረኸብና፣ ጽድቂ ረኸብና፣ ካብ ኩነኔ ወጻእና፣ ካብ ፍርዲ ኣምላኽ ሞሎቕና፣ ካብ ጸልማት ወጻእና፣ ካብ ማእሰርቲ ኣጋንንቲ ተፈታሕና። የሱስ መጺኡ ኣብ ክንዳና ብሙማቱ፣ እግዚኣብሔር እታ ንኣና ዝነበረቶ ፍቕሪ፣ ኣብ ወዱ ዝነበረት ፍቕሪ ኣብ መስቀል ንዓና ገሊጽዋ እዩ። ዳዊት ክዛረብ ከሎ፣ "ወእግዚኣብሔር ኣበሳ እንተተቋጻጸርካስ፣ ጎይታዬ መን ደው ክብል እዩ ኣብ ቅድሜኻ? ግናኸ ምእንቲ ክፈርሁኻ ይቕሬታኻ ምሳኻ ኣሎ" ይብል። ክብሪ ንኣምላኽ ይኹን። ስለዚ ብምሕረቱ መጺኡና እግዚኣብሔር። ኣምላኽ ፍቕሪ እዩ ዝብል፣ እታ ፍቕሩ ዲስፕለይ ገይርዋ እዩ እዩ ዝብል ዘሎ ዮሃንስ። ኣብ መስቀል ኣርእይዋ እዩ፣ ገሊጽዋ እዩ። ኣምላኽ ፍቕሪ ምዃኑ ገሊጽዎ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ምእንቲ ከይጠፍእሲ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ። ካብ መላእኽቲ ንላዕሊ ኢና ንሕና። ካብ ኩሉ ንላዕሊ እታ ፍቕሩ ዘርኣዮ እግዚኣብሔር ንሰብ እዩ። ፍቕሩ ንኣምላኽ፣ ኣምላኽ እታ ፍጽምቲ ፍቕሩ ዘርኣዮ ንሰብ እዩ። ንዓይ እዩ። ኣምላኽ የፍቅረኒ እዩ። ነቲ ብጥቓኹም ዘሎ ኣምላኽ የፍቅረካ እዩ። ከፍቅረካ ከሎ ብፍጽምቲ ፍቕሪ እዩ ዘፍቅረካ። ቶግላባ ብዘይብላ ፍቕሪ እዩ ዘፍቅረካ። ሕዋስ ብዘይብላ ፍቕሪ እዩ ዘፍቅረካ። ምስ ኣፍቀረካ ብዘይተቋርጽ ፍቕሪ፣ ብትውሕዝ ፍቕሪ እዩ ዘፍቅረካ። እናበዝሐት እናዓመረት ትኸይድ ፍቕሪ እምበር እናቋረጸት ትኸይድ ፍቕሪ ኣይኮነትን። ምስ ደኸምካ የፍቅረካ፣ ምስ ወደቕካ የፍቅረካ፣ ምስ ሓይልኻ የፍቅረካ፣ ሓይልኻ ምስ ተወደአ የፍቅረካ፣ የብለይን ድኹም እየ ምስ በልካ የፍቅረካ፣ ኩነታትካ ከይረኣየ የፍቅረካ። ኣንኮንዲሽናል ዝኾነ ኣጋፔ ዝኾነ ፍቕሪ እዩ እግዚኣብሔር ዘፍቅረካ። እግዚኣብሔር የፍቅረካ እዩ። እግዚኣብሔር የፍቅረና እዩ። ፍቕሩ ገሊጹልና እዩ። ኣሉ ክንብሎ ብዘይንኽእል፣ ክንክሕዶ ብዘይንኽእል መገዲ እግዚኣብሔር ንደቂ ኣዳም ንሰባት ፍቕሩ ኣብ ኣደባባይ ዲስፕለይ ገይርዎ እዩ፣ ኣርእይዎ እዩ። የፍቅረካ እዩ እግዚኣብሔር። የፍቅረኪ እዩ እግዚኣብሔር። እፈትወካ እዩ እግዚኣብሔር። ስሊኡ፣ ስሌኻ ህይወቱ ሂቡ ነቲ ዘፍቅሮ ሓደ ወዱ፣ ሓደ ወዱ ዘፍቅሮ፣ ብፍጹም ፍቕሪ ዘፍቅሮ ምእንታኻ ስለ ዘፍቅረካ ኣሕሊፉ ሂብዎ እዩ። እግዚኣብሔር የፍቅረካ እዩ። እግዚኣብሔር የፍቅረካ እዩ። የፍቅረና እዩ። ደም የሱስ ዝፈሰሰ ፍቕሪ እግዚኣብሔር ከርእየና እዩ። ኣምላኽ ክንደይ ከም ዘፍቅረና፣ ስግኡ ዝተቖርሰ ፍቕሩ ከርእየና እዩ። ፍቕሩ ከርእየና እዩ። ኣይተፈቐርኩን ኣይትበል። ሰብኣየይ ኣየፍቀረንን ኣይትበሊ። ሰበይተይ ኣየፍቀረትንን ኣይትበል። ዓርከይ ኣየፍቀረንን ኣይትበል። ወለደይ ኣየፍቀሩንን ኣይትበል። ልዕሊ ኩሉ ማእለያ ዘይብሉ ፍቕሪ ኣንጀርቢቡካ ኣሎ። ፍቕሪ እግዚኣብሔር ኣባኻ ፈሲሱ ኣሎ። እግዚኣብሔር ፈትዩካ ኣሎ። ካልእ እንተዘየፍቀረካ ዘገድስ ኣይኮነን። ፍቕሪ እግዚኣብሔር ዓብዪ እዩ። ክሽከመካ ፍቕሪ እግዚኣብሔር ዓብዪ እዩ። ክፍውሰካ፣ ከልዕለካ፣ ሰብ ክገብረካ ፍቕሪ እግዚኣብሔር ዓብዪ እዩ። ዓብዪ እዩ። እግዚኣብሔር የፍቅረካ እዩ። ነቲ ብጥቓኹም ዘሎ እግዚኣብሔር የፍቅረካ እዩ በልዎ። እግዚኣብሔር የፍቅረካ እዩ። ካብዚ ዝዓቢ ፍቕሪ የለን። ሰብ ምእንቲ ፈታዊኡ ርእሱ ኣሕሊፉ ክህብ ይኽእል ይኸውን። የሱስ ክርስቶስ ግና ንሕና ገና ዓመፅቲ ከሎና፣ ገና በደለኛታት ከሎና ኣብ ሮሜ ከምኡ ኢሉና ኣሎ። መገድና እናኸድና ከለና ኣብ ክንዲ ሓጥኣን ርእሱ ብምሃብ እታ ፍቕሩ ንኣና በዚ ኣርእዩና እዩ ይብለና። ኣምላኽ ስለ ዝፈትወና ኸኣ ነታ ፍቕሩ ኸኣ ኣብዚሑ ኣብ ልብና ኣፍሰሳ ይብለና። ክብሪ ንእግዚኣብሔር ይኹን። ስለዚ በዚ መንፈስ እዚ ኮይንና ድራር ጎይታ ክንወስድ ኢና። ነቲ ፍቕሪ ጎይታ፣ ፍቕሪ ኣምላኽ እናረኣናዮ፣ ነቲ ክርስቶስ ዝኸፈለልና መስዋእቲ እናሓሰብና ድራር ጎይታ ክንወስድ ኢና። ኣብ ክብሪ ንኣምላኽ ይኹን። ካብ ዘለናዮ ኩላህና ሓፍ ክንብል ኢና። ሓጺር ጸሎት ክንጽሊ ኢና። Thank you, Jesus. እግዚኣብሔር ኣምላኽና ኣዚና ነመስግነካ ኣሎና። ክብሪ ኩሉ ንኣኻ ንበካ። ኦ ጎይታ፣ ንስኻ ኣፍቂርካና ኢኻ። ነቲ ትፈትዎ ወድኻ የሱስ ክርስቶስ ኣሕሊፍካ ብምሃብ ከኣ ፍቕርኻ ገሊጽካልና። እዚ ቃል እዚ ኩሉ ግዜ ኣብ ልብና ክኸውን፣ እዚ ሓሳብ እዚ ልብና ክመልኦ ብስም ኢየሱስ ንጽሊ። እተፈቐርና ሰባት ምዃንና ክንፈልጥ፣ ፍቑር ኣምላኽ ከም ዝኾንኩ ክፈልጥ፣ ፍቑር ኣምላኽ ከም ዝኾነት ክትፈልጥ፣ ኩላህና ጎይታ በዚ ርድኢት እዚ ንኣኻ እግዚኣብሔር ክንፈልጠካ፣ ከነምልኸካ፣ ክንሰግደልካ ክንመጽእ ከለናስ ንተፍቅረና ኣምላኽ ፍቕርኻን ዝገለጽካልና ክንሰግደልካ፣ ክንውድሰካ ከለናስ በዚ ርድኢት እዚ ክንውድሰካን ከነምልኸካን እግዚኣብሔር ክትረድኣና ብስም ኢየሱስ ንጽሊ ኣለና። ኦ ጎይታ፣ ኩሉ ክብሪ ንኣኻ ይኹን። ንቓልካ ውሽጥና ሕተሞ። ብስም የሱስ ኣሜን። ንሞት ዝተፈርደት ተበጂኻያ ህይወተይ፣ ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወ እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞት። ንሞት ዝተፈርደ ተበጂኻያ ህይወተይ፣ ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወ እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞት። መርገመይ ወሲድካ መርገም ኮንካ ኣብ ክንዳይ፣ ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ንሞት ዝተፈርደ ተበጂኻያ ህይወተይ፣ ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወ እዛ ዘምለጠት ህይወተይ፣ ተዘይትሓስበኒ ተዘይትመውት ሞት። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት ዝምንዝዕ? ሓደ እኳ የለን የሱስ ከማኻ ዝብጆ ክንዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝረአ ክንዳይ። ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጆ ክንዳይ፣ ዝብጆ ክንዳይ ጻድቕ ዝበሃል። ሓደ እኳ የለን፣ ሓደ እኳ የለን የሱስ ከማኻ። ትበሃል። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት። ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጀው ክንዳይ ጻድቕ ዝበሃል። ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጀው ክንዳይ ጻድቕ ዝበሃል። ሓደ እኳ የለን የሱስ ከማኻ ዝረአ ክንዳይ ጻድቕ ዝበሃል። ጥዒመካ ካብ ኩሉ ትበልጽ ፍቕሪ ምዃንካ። ጥዒመካ ካብ ኣቦ ካብ ኣደ ትሕሪ ምዃንካ። ጥዒመካ ካብ ደቂ ሰብ ኩሉ ትበልጽ ምዃንካ። ጥዒመካ ካብ ሃብቲ ካብ ወርቂ ትሕሪ ምዃንካ። ኢየሱስ ምንጪ ፍቕሪ ኢኻ። ኢየሱስ ኣቦ ፍቕሪ ኢኻ። ኢየሱስ ምንጪ ፍቕሪ ኢኻ። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፍኣት። ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጀው ክንዳይ፣ ዝብጀው ክንዳይ ብቑዕ ዝበሃል። ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጀው ክንዳይ ብቑዕ ዝበሃል። ክብሪ ንኣምላኽ ይኹን። ኣብ ቀዳማይ ቆሮንቶስ ምዕራፍ 11 ክነንብብ ኢና እሞ ድሕሪኡ ክንወስድ ኢና። መጀመርያ ዝወድና ከንብበልና እዩ። The teaching I gave you is the same teaching I received from the Lord. On the night when the Lord Jesus was handed over to be killed, he took the bread and gave thanks for it. Then he broke the bread and said, "This is my body. It is for you. Do this to remember me." In the same way, after they ate, Jesus took the cup and he said, "This is the cup, the new agreement that is sealed with the blood of my death. When you drink it, do this to remember me. Every time you eat this bread and drink this cup, you are telling others about the Lord's death until he comes." ክብሪ ንኣምላኽ። ኣነ ካብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላትና ብሕብረት እቲ ሕብስቲ ክንወስዶ ኢና። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋ እዚኣ ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላትና ብሕብረት ነቲ ጽዋእ ንውሰዶ። ሓጺር ጸሎት ክንጽሊ ኢና። ተሓሪድካ ብደምካ ካብ ህዝብን ኣህዛብን ካብ ኩሉ ዓሌታትን ንኣኻ ዝኾኑ ዝዓደግካ ውዱ ኣምላኽ የሱስ ክርስቶስ፣ ዝኸፈልካዮ መስዋእቲ ንዝክሮ ኣለና። ኣብ ክንዳና፣ ኣብ ክንዲ ሓጢኣትና መስዋእቲ ኮይንካ፣ ካብ ሓጢኣት ኣውጺእካና፣ ካብ ሞት ኣድሒንካና፣ ናይ ዘላለም ህይወት ሂብካና ኢኻ እሞ፣ ኦ ጐይታ፣ ነቲ እተገበረልና ውዕለት፣ ነቲ ኣቦ ዘርኣየና ፍቕሪ፣ ሕጂ ኸኣ ንዝክሮ ኣለና። ከምቲ ዝበልካና፣ ኣብ ኩሉ ንኣኻ እሙናት ኮይንና ክንርከብ፣ እዚ ብስራት ወንጌል እዚ ንኹሉ ክንነግር ክንክእል፣ እግዚኣብሔር ኣምላኽ ርድኣና። ስለ ዝገበርካልና ኩሉ ተመስገን። ስለ ምድሓንና ተመስገን። ስለ ዝረኸብናዮ ጽድቂ ተመስገን። ስለ ዝረኸብናዮ ናይ ዘላለም ህይወት ተመስገን። ክብሪ ኩሉ ንኣኻ ንበካ። ሓይሊ መንፈስ ቅዱስ ምልኣና። ብስራት ወንጌል ወጺእና ምእንቲ ክንነግር እግዚኣብሔር ኣዕጥቐና። ኩሉ ክብሪ ንኣኻ ንበካ። ምሳና ስለ ዘሎኻ ተመስገን ብስም ኢየሱስ። ኣሜን። ኣእዳውና ዘርጊሕና ንደቅና ክንጽሊ ኢና። We are going to pray for you. ሃሌሉያ። ጎይታ ነኽብረካ ኣለና፣ ነመስግነካ ኣሎና። ስለዞም ዝሃብካና ውሉድ፣ ስለ መንእሰያት። ወእግዚኣብሔር ኣምላኽና ናትካ እዮም። ንስኻ ኢኻ እግዚኣብሔር ኣብዛ ምድሪ እዚኣ ዘምጻእካዮም። ኩሉ ዘመን ህይወቶም ንዓኻ ይኹን። ኣብ ኣጸድካ ይተኸሉ፣ ሱር ይስደዱ፣ ከም ስየ ይልምዑ፣ ከም ጽሕዲ ሊባኖስ ይጽንዑ። ንዓለም ኣይኹኑ፣ ናትካ ውሉድ መንግስትኻ ዝወርሱ ይኹኑ። ኣብ ቤትካ ይተኸሉ። ካብ ክፉእ ዘበለ ኩሉ ሓልዎም፣ ዝቃወሞም ተቃወሞ። ስራሕ ኣጋንንቲ ኩሉ ይፍረስ። ናይ ዲያብሎስ ዘበለ ስራሕ ኩሉ ይፍረስ። ወእግዚኣብሔር ጎይታ ሰራዊት ፍቓድካ ኣብ ህይወቶም ይፈጸም። እቲ ዝኣመምካሎም ዝሓሰብካሎም ኣብ ህይወቶም ወእግዚኣብሔር ክትገብሮ ዝበልካዮ ኣይኮላለፍ። ኣብ ህይወቶም ይፈጸም ብስም ኢየሱስ ክርስቶስ። እንሆ እዚ ኣብ ዓለም ንሰምዖ ዘለና ከም ፍቓድካ ዘይኮነ ሓጢኣት ዝኾነ እግዚኣብሔር ንሰምዖ ዘለና ዘይንቡር ዝኾነ ኣብሃታቶም ኣይሰልጥን። ሓደ እኳ እግዚኣብሔር ካብዞም ደቅና ናብኡ ገጹ ኣይዘንብል። ነቲ ሓቅኻ ክቕበልዎ፣ ንጽድቂ እግዚኣብሔር ክነብሩ፣ እግዚኣብሔር ዓብዪ ክብሉ፣ ንቓልካ ክእዘዙ፣ ዘይፈርሁ ክኾኑ፣ ሓቂ ዝነግሩ ክኾኑ፣ እግዚኣብሔር ብጽድቂ ዝነብሩ ክኾኑ፣ ብመንፈስ ቅዱስ ከተዕጥቖም፣ ሓይሊ ክትቦም፣ ንስጢፋኖስ ዘዕጠቕካ፣ ንጳውሎስ ዘዕጠቕካ፣ ንኤልያስ ዘዕጠቕካ ሓይሊ ኣብ ቅድሚ ጸላእቶም ክምህ ከይብሉ እግዚኣብሔር እንሆ ሓይልን ጸጋን ዝሃብካዮም ንደቅና ኸኣ ሓይልን ጸጋን ንጽሊ ኣሎና። እዛ ዓለም እዚኣ እግዚኣብሔር ክትነብራ ኣዝያ ከባድ ምዃና ንርኢ ኣለና። እቲ ዝመጽእ ወለዶ እንታይ ከም ዝረኽቦ ክንሓስብ ከለና ይጨንቀና ኣሎ። ንኣኻ ግና እግዚኣብሔር ኩሉ ይከኣለካ እዩ እሞ፣ ልዕሊ እቲ ሓጢኣት ክኸዱ፣ ልዕሊ ዓለም ክኸዱ፣ ጸብለል ክብሉ፣ ናይ መንግስትኻ ወከልቲ ኮይኖም፣ ኣምባሳደርስ ናትካ ኮይኖም እግዚኣብሔር ኣብዛ ምድሪ እዚኣ ክርከቡ፣ ጨውን ብርሃንን ናይዛ ዓለም ክኾኑ፣ ብስም ኢየሱስ ክርስቶስ ንኣኻ ንህቦም ኣሎና። ኣብ ጉልደቦኻ ይኹኑ፣ ኣባኻ ዘለዉ ስሑል ፍላጻ ይኹኑ፣ ዝወርሱ ይኹኑ፣ ንሰይጣን ዘሰንብድዎን ዘስዕርዎን ይኹኑ፣ ብጸጋኻ ዝተመልኡ ይኹኑ። እግዚኣብሔር ኣብ ቤትካ ይተኸሉ። ኩሉ ክብሪ ንኣኻ ንበካ ኣሎና፣ ስለ ዝሃብካና፣ ስለዞም ውሉድና ነመስግነካ። ኩሉ ክብሪ ንኣኻ ብሽም የሱስ፣ ኣሜን። ኩላህና ኢድና ኣልዒልና በረኸት ተቐቢልና ክንከይድ ኢና። ኢድና ኣልዒልና በረኸት ንቀበል ኩላህና። Raise your hands, I'll bless you. Raise your hands. I know you understand what I'm saying. Thank you, Jesus. Thank you, Jesus. All the blessing, heavenly blessing, heavenly blessing upon you. In the name of Jesus. እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ይሃብኩም። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ነቲ እተነግረኩም ቃል ክትነብሩሉ ክትክእሉስ እግዚኣብሔር ጸጋ ኣብ ልዕሊ ጸጋ ይሃብኩም። እግዚኣብሔር ነቲ ዝበለኩም የውርስኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሃሉ። ሰላም ኪዱ።